ቃል እግዚኣብሄር እንብብ እሞ፣ ብኡ ጌርና ጎይታ እግዚኣብሄር ይባረኽ፣ ክንባረኹ ኢና። ዎ የሽሩን፣ ነቲ ንረድኤትካ ብልዕሊ ንኡ ኣብ ደበናታትን ኣብ ሰማያትን እተወጥሕ ኣምላኽ ዝመስሎ የልቦን። እቲ ኣምላኽ ጥንቲ መንበሪኻ እዩ። እተን ዘለኣለማውያን ቀላጽሙ ድማ ኣብ ታሕቲ ኣለዋ። ንጸላኢ ካብ ቅድሜኻ ስጎጎ፣ ኣጥፍእ ድማ በለ። እስራኤል ብህድኣት ይነብር። እቲ በይኑ ዘሎ ዔላ ያዕቆብ ኣብ ምድሪ ስርናይን ወይንን እዩ። ሰማዩ ድማ ኣውሊ የንጠብጥብ። ሰማዩ ድማ ኣውሊ የንጠብጥብ። ዎ እስራኤል፣ ብፁዕ ኢኻ። ብእግዚኣብሄር ዝደሓነ ህዝቢ መን እዩ ከማኻ? ዋልታ ሓገዝካ፣ ንሱ ድማ ሴፍ ሓበንካ። ጸላእትኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ። ዎ እስራኤል፣ ብፁዕ ኢኻ። ብእግዚኣብሄር ዝደሓነ ህዝቢ፣ ሃሌሉያ፣ መን እዩ ከማኻ? ዋልታ ሓገዝካ፣ ንሱ ድማ ሴፍ ሓበንካ እዩ። እግዚኣብሄር ይባረኽ። ሃሌሉያ። ከም እግዚኣብሄር ኣምላኽና ዝበለ የለን። ሃሌሉያ። ተበጃዊና፣ ዋልታና፣ ሓገዝና፣ እግዚኣብሄር ይመስገን። ሴፍ ሓበንና፣ ኩሉን ብኩሉን ዝኾነና፣ በቃ ንጸላእትና ዘግዝኣልና፣ ኣብ ልዕሊ በረኽቶም ክንረግጽ ዝገብረና እግዚኣብሄር። ሃሌሉያ። እቲ ንረድኤትና ብልዕሊ ንኡ ኣብ ደመናታት ኣብ ሰማያት እተወጥሕ ኣምላኽ ዝመስሎ የለን። ሃሌሉያ። ንሱ እቲ ኣምላኽ ጥንቲ። እግዚኣብሄር ይባረኽ። ኣምላኽ ኢሳቅ፣ ኣምላኽ ያዕቆብ፣ ኣምላኽ ኣብርሃም፣ ኣምላኽ ኢሳቅ፣ ኣምላኽ ያዕቆብ፣ እግዚኣብሄር ይመስገን። ኣምላኽ ኣቦና ጎይታ የሱስ ክርስቶስ ንሱ መንበሪና እዩ። እግዚኣብሄር ይባረኽ። እተን ዘለኣለማውያን ቀላጽሙ ድማ ኣብ ታሕቲ ኣለዋ ክስከማና። ሃሌሉያ። እግዚኣብሄር ይባረኽ። ከምዚ እንዳሓሰብና በቃ ናይ እግዚኣብሄር ነገር በቃ፣ ሃሌሉያ፣ ኣብ ኣእምሮና እንዳምጻና፣ ሃሌሉያ፣ ብምስጋና ናብ ኣጽዱ ንእቶ። ሃሌሉያ። በቃ ከማይሲ መን ኣሎ ንበል ኣሕዋተይ። በቃ ዎ ህዝቢ እግዚኣብሄር ንስኻስ ብፁዕ ኢኻ። ኣንታ ብጎይታ ዝደሓነ ህዝቢ እሞ መን እዩ ከማኻ ኢሉ። እግዚኣብሄር ይመስገን። ሃሌሉያ። ሃሌሉያ። የሱስ፣ ለዚ ዝገበርካለይ ምድሓን ጎይታ ኣመስግነካ ኣለኹ። እግዚኣብሄር ክብሪ ንህበካ ኣሎና። ጎይታ ልዕል ልዕል ንብለካ ኣሎና። ተመስገን። ከማኻ ዝበለ የለን። ናይ ብሓቂ ኣምላኽ ጥንቲ ንስኻ መንበሪና። ኣምላኽ ጥንቲ፣ ኩሉ ክለዋወጥ፣ ኩሉ ክሓልፍ፣ ሃሌሉያ፣ ነበረ ክበሃል ንስኻ ግን ኣለኻ እግዚኣብሄር። ሓሊፉ ክበሃል ንስኻ ግን ዘለኻ ኣምላኽ ጥንቲ ዘይተለወጥካ። ከኣልነትካ ከምኡ ኢሉ ዘሎ፣ ሓይልኻ ከምኡ ኢሉ ዘሎ፣ ስልጣንካ ከምኡ ኢሉ ዘሎ፣ ንግስነትካ በቃ ከምኡ ኢሉ ዘሎ እግዚኣብሄር ዘይልወጥ ኣምላኽ ጥንቲ ንስኻ መንበሪና ኢኻ። እግዚኣብሄር ነመስግነካ ኣሎና። ጎይታ ክብሪ ንህበካ ኣሎና። ተመስገን፣ ተመስገን፣ ልዕል በል በዚ ንጎሲ እግዚኣብሄር። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ነመስግነካ ኣሎና። ሃሌሉያ። ነብስና ንዓኻ ትባረኽ። ዝሓደግካላ ኣበሳ እንዳዘከረት ነብስና ትባርኸካ። ዝፈወስካያ ኩሉ ካብ ክንደይ ነገር ዘውጻእካያ እንዳዘከረት ነብስና ትዝክረካ ትመስግነካን ኣላ እግዚኣብሄር። ሃሌሉያ። እታ ሓይልና ተሐድስ እግዚኣብሄር ነብስና ተመስግነካ ኣላ። ሃሌሉያ። ንህይወትና ካብ ጥፍኣት ዝተበጀኻ ጎይታ የሱስ ክርስቶስ ነብስና ተመስግነካ ኣላ። ሃሌሉያ። ሎሚ ድማ እግዚኣብሄር እቲ ዘለና ክቡር ነገር ኣምጺና ኣብ ቅድሜኻ ንሰብሮ ኣለና ጎይታ። ሃሌሉያ። ከም ጥዑም ሽቶ ኮይኑ፣ ሃሌሉያ፣ ንዓኻ ኣብ ዙፋንካ ይምላእ። ሃሌሉያ። ኣሕዋተይ፣ ንጎይታ ሒዝናዮ ዝመጻና ምላሽ ፍቕሪ እንታይ እዩ? እግዚኣብሄር ይባረኽ። ሃሌሉያ። በቃ ከምቲ ማርያም ዝገበረቶ፣ በቃ ብጎይታ የሱስ ክርስቶስ ተመሲጣ፣ ከባቢኣ ዘሎ ኣብቲ ቤት ዘለዉ በቃ ከይተገደሰት፣ በቃ እግዚኣብሄር ይመስገን፣ በቃ ሃሌሉያ፣ ንጎይታ እቲ ክቡር ነገር፣ እግዚኣብሄር ይባረኽ። ሃሌሉያ። በቃ ሒዛ መጺኣ ኣብ እግሩ ዘፍሰበረቶ፣ እግዚኣብሄር ይመስገን፣ ብንብዓታ ጌራ ኣእጋሩ ዝሓጸበት። ሃሌሉያ። ሃሌሉያ። ሎሚ ኸዓ ንሕና፣ እግዚኣብሄር ይመስገን፣ ማርያም ከምኡ ክትገብር ከላ በቃ ብጎይታ እያ በቃ ተመሲጣ፣ ብፍቕሩ ተመሲጣ። እግዚኣብሄር ይባረኽ። ዝገበረላ ኩሉ፣ ሃሌሉያ፣ በቃ ዘኪራ። እግዚኣብሄር ይመስገን። ሃሌሉያ። ንሕና ኸ እንታይ ኣሎ? እግዚኣብሄር ይመስገን። በቃ ምላሽ ፍቕሪ እግዚኣብሔር ይመስገን። ኣብ ቅድሚኡ ምፂና ንሰብሮ ነገር። ሃሌሉያ፣ ሃሌሉያ፣ ኣሕዋተይ፣ ሎሚ ንየማን ንጸጋም ኣይንርአ። ሃሌሉያ። እታ ሰዓት ሕጂ እያ። ሃሌሉያ። ነቦ ንሰግደላ ሰዓት ሕጂ እያ። እግዚኣብሔር ይመስገን። ብዛዕባ ካልእ ንሓስበላ ግዜን ሰዓትን ኣይኮነትን። ብዛዕባኡ ንሓስበላ። ሃሌሉያ። ኢየሱስ። ኣሕዋተይ፣ ማርያም ከምኡ ክትገብር ከላ ኣብቲ ቤት ጎይታ የሱስ ተዓዲምዎ ዝነበረ፣ እግዚኣብሔር ይመስገን፣ ፈሪሳውያን ነይሮም፣ ብዙሓት ኣይሁድ ነይሮም፣ ብዙሕ እዩ ነይሩ። እግዚኣብሔር ይመስገን። በቃ ነቲ ስርዓት፣ ነቲ ዝነበረ ስርዓት ከማን she didn't even care። በቃ እግዚኣብሔር ይመስገን፣ ጨጉራ እግዚኣብሔር ይመስገን ጌራ። በቃ ኣብቲ ባህልስ ጨጉሪ ናይ ጓል ኣንስተይቲ በቃ ዘይክፈት ዝነበረሉ ግዜ፣ በቃ ብጣዕሚ ክቡር ዝነበረ፣ እሳ ግን እግዚኣብሔር ይመስገን እቲ ክብረታ ትብሎ ነገር እግዚኣብሔር ይመስገን የሱስ ክርስቶስ እግሩ ክትደርስ ከላ ኢና ንርኢ። ሃሌሉያ። ሎሚ ክብረትና የሱስ እዩ። ሃሌሉያ። ካልእ ክብሪ የብልናን። ተኣለና ዝብሎ ሎሚ ኣብ ቅድሚኡ እግዚኣብሔር ይመስገን ነምፃዮ። ሃሌሉያ። ኢየሱስ፣ ሃሌሉያ። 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 ኣምላኽና ነመስግነካ። Thank you, Jesus. ነፍሰይ ዝተገብረልኪ ኣይትረስዒ። ነፍሰይ ዝተገብረልኪ ኣይትረስዒ። ዘላለምኪ ዘጸበቐ ንድሌትኪ ብጽቡቕ ንዘጽገበ ንስነትኪ ከም ንስሪ ዘሐደሰ ኣበሳኺ ኩሉ ዝደምሰሰ ዘላለምኪ ዘጸበቐ ንድሌትኪ ብጽቡቕ ንዘጽገበ ንስነትኪ ከም ንስሪ ዘሐደሰ ኣበሳኺ ኩሉ ዝደምሰሰ ንእግዚኣብሔር ባርኽዮ ወድስዮ ዘምርሉ ንእግዚኣብሔር ባርኽዮ ወድስዮ ዘምርሉ። ነፍሰይ ዝተገብረልኪ ኣይትረስዒ ነፍሰይ ዝተገብረልኪ ኣይትረስዒ ነፍሰይ ዝተገብረልኪ ኣይትረስዒ ኣይርስዖን ኣነስ ዝገበርካለይ ኣይርስዖን ኣነስ ኣይርስዖን ኣነስ ዝገበርካለይ ኣይርስዖን ኣነስ ዝገበርካለይ ኣይርስዖን ኦ መድሓንካ ኣይርስዖን ዝወዓልካለይ ውዕለትካ የሱስ። መስግነካ እግዚኣብሔር። Thank you Jesus። ስለቲ ኩሉ ዝገበርካልና ሰናይ ነገር እንታይ ውሬታ እሞ ክንመልሰልካ? ናይ ብሓቂ ንስኻ እግዚኣብሔር ዝገበርካዮ ካብ ኣእምሮና ንላዕሊ እዩ። ትሓስበልና ካብ ኣእምሮ ንላዕሊ እዩ። እግዚኣብሔር ከማኻ እሞ መን ኣሎ ንዓና ሰናይ ዝሓስብ? ሃሌሉያ። ካብ ብዙሕ ነገር ዝተበጀኻ እግዚኣብሔር ስምካ ይባረኽ። ተመስገን ኢየሱስ። ናይ ብሓቂ ብፅእናናስ ሃሌሉያ ብኣኻ ብምድሓንና እዩ እሞ ጎይታ ሃሌሉያ። ብኸምኡ ብፁዓን ዝበልካና የሱሰይ ተመስገን። Thank you Jesus፣ ተባረኽ። Thank you Jesus፣ ሃሌሉያ። ስለቲ ኣብ መስቀል ዝገበርካዮ ውዕለት እንዳዘከርና እግዚኣብሔር ነመስግነካ ኣሎና። ዕዳና ዘበለ ኩሉ ዝኸፈልካ የሱስ ክብሪ ንህበካ ኣሎና። ዕዳ ሓጢኣት፣ ዕዳ ጭንቀት፣ ሕማምና ኩሉ፣ ኩሉ ኣብ መስቀል ተፈጸመ ኢልካ ሃሌሉያ ሓድሽ ምዕራፍ ዝኸፈትካልና፣ ርሑቕ ዝነበርና ዘቕረብካና ጎይታ ተመስገን። ክብሪ ንህበካ ኣሎና። ነዚ ድማ ነፍስና ተመስግነካ ኣላ። እታ ካብ ሞት ዘምለጠት ነፍስና ተመስግነካ ኣላ። እታ ካብ ስቕታ ዘውፀኻያ ነፍስና ተመስግነካ ኣላ። እታ ብርሃንካ ዘድመቕካያ ነፍስና ተመስግነካ ኣላ። ሃሌሉያ። ጎይታ ክብሪ ንህበካ ኣሎና። እግዚኣብሔር ልዕል ልዕል ነብለካ ኣሎና። ብሩኽ መንፈስ ቅዱስ ንባረኸካ ኣሎና። ኣንታ ተገልግለና። ሃሌሉያ። ብሩኽ መንፈስ ቅዱስ እሱ ምስ መጸ ናብ ብዘሎ ሓቂ ክመርሓኩም እዩ ዝተባህለ መንፈስ ቅዱስ ሎሚ ንስኻ ብምልኣት ኣብ ማእከልና ክትርከብ፣ ሃሌሉያ፣ ንዓኻ ብሓቅን ብመንፈስን ከነምልኸካ ክትረድኣና፣ ናብ ብዘሎ ሓቂ ዝመርሕ መንፈስ ቅዱስ ሃሌሉያ ንስኻ ኢኻ። ብምልኣት ነዚ ጉባኤ እዚ ክትቆጻጸር ጎይታ ብሽም የሱስ ክርስቶስ ስም ንጽሊ ኣሎና። ሰማያት ብመንፈስ እግዚኣብሔር ይጸሪ፣ ኢዱ ድማ ነቲ በራሪ ገበል ወግኣቶ ከም ተባህለ፣ ሰማያትና ብመንፈስካ ዝተገዝአ ይኹን። ሰማያትና ብህላውነትካ ዝመልአ ይኹን። በጌታ በኢየሱስ ክርስቶስ ስም ኣብቲ መንፈስካ ዘለዎ ኣብኡ ሓርነት ኣሎ ተባሂሉ ተጻሒፉ ኣሎ። ሓራ ዝገብር ሃሌሉያ ንስኻ ኢኻ ብሩኽ መንፈስ ቅዱስ። ኣርዑት ትሰብር ንስኻ ኢኻ መንፈስ ቅዱስ። ሃሌሉያ። ንሕዙናት እተጽናንዕ ንስኻ ኢኻ መንፈስ ቅዱስ። ሃሌሉያ። ኣብ ክንዲ ጓሂ ክዳን ምስጋና እተልብስ ንስኻ ኢኻ መንፈስ ቅዱስ። ሃሌሉያ። ንውሽጢ ምጽንናዕ ትመልእ ንስኻ ኢኻ ብሩኽ መንፈስ ቅዱስ። ሎሚ ንስኻ ብምልኣት ኣብ ማእከልና ተራኸብ። ንስኻ ዝሓለፍካዮ ኩሉ ጽቡቕ እዩ ጎይታ መንፈስ ቅዱስ። ሎሚ ንስኻ ብማእከልና ሕለፍ። ንስኻ በይንኻ ኣገልግለና። ንስኻ በይንኻ ተረኣየልና። ንስኻ በይንኻ መሃረና። ሃሌሉያ። ንሱ ንዓይ እዩ ዝምስክረለይ ኢልካ። ሃሌሉያ። ንወዲ ኣምላኽ የሱስ ክርስቶስ ጥራሕ ልዕል ልዕል ዘብል ብሩኽ መንፈስ ቅዱስ እዩ። ሃሌሉያ። ንስኻ ብምልኣት ኣብ ማእከልና ክበር። ሃሌሉያ። ስጋን ደምን ዘበለ ኩሉ ጸጥ ይበል። ሃሌሉያ። ኣብ መቕደሱ ንዓኻ ጥራሕ ክብሪ ዝብል እምበር። ሃሌሉያ፣ ሃሌሉያ። ካልእ ድምፂ ከይህሉ ጎይታ፣ ብዛዕባኻ ጥራሕ እንሓስቦ ነገር ኣብ ልብና ክመልእ እምበር ካልእ ነገር ከይህሉ ብሩኽ መንፈስ ቅዱስ ንስኻ ምልኣት ክትቆጻጸረና ንጽሊ ኣሎና። ጎይታ ከም ምእታውና ምውጻእና ኣይኹን። እግዚኣብሔር ሃሌሉያ፣ ከምቲ ኣጋር ዝበለቶ ነቲ ዝረኣየኒ ርእየዮ ኢልና። ሃሌሉያ። እግዚኣብሔር ሃሌሉያ፣ ኣነ እምበር ኣይፈለጥኩን ለከ እግዚኣብሔር ምሳይ እዩ ክሳዕ ንብል። ሃሌሉያ። ህላውነትካ ሎሚ ክፍለጠና ክትንክፈና እግዚኣብሔር ኢንካውንተር ክኾነልና ጎይታ ሎሚ ብሽም የሱስ ክርስቶስ ስም እጸሊ ኣለኹ። ኣባ መዘከርታ ንገብረላ መዓልቲ፣ ሓወልቲ ንገብረላ መዓልቲ፣ እምኒ ነንብረላ መዓልቲ ክትኮነልና ሎሚ ጎይታ ብሽም የሱስ ክርስቶስ ስም እጸሊ ኣለኹ። እንሆ ሃሌሉያ፣ ካብ ገዝኣ ክትወፅእ እንከላ፣ ዘፈር ክዳኑ ጥራሕ እንተተንከየ ክሓዊ ኢላ ኣላ እሞ ከም ተባህለ፣ ምስ ሓወየት ድማ ነብሳ ተፈለጠ ከም ተባህለ፣ ሎሚ ከምኡ ውሽጥና ክፍለጠና ጎይታ ብሽም የሱስ ክርስቶስ ስም እጽሊ ኣለኹ። ጎይታ፣ ሃሌሉያ፣ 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 ሃሌሉያ። ጎይታ ብኢየሱስ ክርስቶስ ስም እጽሊ ኣለኹ እግዚኣብሔር። ሎሚ እግዚኣብሔር ውሽጥና ክፍለጠና ብእምነት እግዚኣብሔር ክንትንክፈካ ኣባየይ፣ ሃሌሉያ። ሎሚ ምትንኻፍ ክኸውን፣ ዝሓመመት እግዚኣብሔር ብእምነት ኣብቲ ዘላቶ ኮይና ክትትንክፈካ ምፍዋስ ክኾነላ፣ ኣብ ማእሰርቲ ዘላ ነብሲ እግዚኣብሔር ወይ ክትትንክፈካ እሞ ምፍታሕ ክኾነላ፣ ኣብ ጭንቀት ዘላ ነብሲ ክትትንክፈካ እሞ ሰላም ንኣእምሮኣ ክትገዝእ እግዚኣብሔር ብኢየሱስ ክርስቶስ ስም እጽሊ ኣለኹ። ጎይታ፣ ኩሉ ክብሪ ንዓኻ ይኹን። ተመስገን ምሳና ስለ ዘለኻ። ክብሪ ንህበካ ኣሎና፣ ልዕል ልዕል ነብለካ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ። ናይ ብሓቂ ልብና ብኣኻ ይሕጎስ ኣሎ እግዚኣብሔር። ውሽጥና ብኣኻ እዩ ዝሕጎስ እግዚኣብሔር። ብጎይታ ተሓጎሱ፣ ደጊመ ተሓጎሱ ዝብል ኣለኹ ከም ዝበልካ፣ ናይ ብሓቂ ብኣኻ ንሕጎስ። ብኻልእ ነገራት ኣይኮነን እግዚኣብሔር። ሓጎስና ንስኻ ኢኻ፣ ሰላምና ንስኻ ኢኻ። ሃሌሉያ፣ ሽምካ ይባረኽ። ተባረኽ እግዚኣብሔር። ተመስገን። ኣሕዋተይ፣ እስኪ ከናፍርና ከፊትና ቴንክ ዩ ንበሎ። እግዚኣብሔር ይባረኽ። ዘለና ጣቕዒት ድዩ ዕልልታ ድዩ? እግዚኣብሔር ይባረኽ። ንእግዚኣብሔር ነምጻሉ። ሃሌሉያ፣ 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 ሃሌሉያ። እግዚኣብሔር ይባረኽ። ንጎይታ ብመዝሙር ጌርና ልዕል ክነብሎ ኢና። እግዚኣብሔር ይመስገን። ሃሌሉያ። ኣብ ውሽጠይ ብዙሕ ሰላም ኣለኒ እንዳበልና እግዚኣብሔር ይመስገን። ሃሌሉያ። ሰላምና የሱስ እዩ። ኣሜን። ሃሌሉያ። ካብ ኣእምሮ ዝበልጥ ሰላም ዝሃበና፣ ምስ ካልእ በቃ፣ ሃሌሉያ፣ በቃ ዓለም ዘይትህቦ፣ ገዚእና ዘይንረኽቦ ሰላም እግዚኣብሔር ይመስገን። የሱስ ክርስቶስ ብኸምኡ ሂብና እዩ። እግዚኣብሔር ይመስገን። ስለዚ ከምኡ እንዳበልና ክንዝምር ኢና። ክብሪ ንኣምላኽ ይኹን። ሃሌሉያ። ኣብ ውሽጠይ ብዙሕ ሰላም ኣሎኒ፣ ሰላም ኣሎኒ፣ ሰላም ኣሎኒ። መስፍን ናይ ሰላም፣ ሰላም ሂቡኒ፣ ሰላም ሂቡኒ፣ ሰላም ሂቡኒ። ኣብ ውሽጠይ ብዙሕ ሰላም ኣሎኒ፣ ሰላም ኣሎኒ፣ ሰላም ኣሎኒ። መስፍን ናይ ሰላም፣ ሰላም ሂቡኒ፣ ሰላም ሂቡኒ፣ ሰላም ሂቡኒ። ሰላም እዩ ውሽጠይ፣ ሰላም እዩ። ሰላም እዩ ናብራይ፣ ሰላም እዩ። ሰላም እዩ ኩሉ፣ ሰላም እዩ። ሰላም እዩ ናብራይ፣ ሰላም እዩ። ውሽጠይ ሰላም እዩ፣ ናብራይ ሰላም እዩ፣ ኩሉ ሰላም እዩ። ካብ የሱስ ተላዕለ ኩሉ ሰላም እዩ። ውሽጠይ ሰላም እዩ፣ ናብራይ ሰላም እዩ፣ ኩሉ ናይ ሰላም፣ ሰላም ሂቡኒ ኣሎ፣ ሰላም ሂቡኒ፣ ሰላም ሂቡኒ። መስፍን ናይ ሰላም፣ ሰላም ሂቡኒ፣ ሰላም ሂቡኒ፣ ሰላም ሂቡኒ። ሰላም እዩ ውሽጠይ፣ ሰላም እዩ፣ ሰላም እዩ ናብራይ፣ ሰላም እዩ፣ ሰላም እዩ ኩሉ፣ ሰላም እዩ። ሃሌሉያ። ሰላም እዩ ኩሉ፣ ሰላም እዩ ውሽጠይ፣ ሰላም እዩ ናብራይ፣ ሰላም እዩ ኩሉ፣ ሰላም እዩ። ካብ የሱስ ዝተላዕለ ኩሉ ሰላም እዩ። ውሽጠይ ሰላም እዩ፣ ናብራይ ሰላም እዩ፣ ኩሉ ሰላም እዩ። ካብ የሱስ ዝተላዕለ ኩሉ ሰላም። እንደገና ውሽጠይ ሰላም እዩ፣ ናብራይ ሰላም እዩ፣ ኩሉ ሰላም እዩ። ካብ የሱስ ዝተላዕለ ሰላም እዩ። ሃሌሉያ። ምስ እኽልን ምስ ወይንን ኣይተሓሓዝን፣ ዝሃበኒ ሰላም፣ ዝሃበኒ ሰላም፣ ካባይ ዘይውሰድ ንዘለኣለም። ምስ ምርካብ ዘይምርካብ የብሉን ዘራኽብ፣ ዝሃበኒ ሰላም፣ ዝሃበኒ ሰላም፣ ካባይ ዘይውሰድ ንዘለኣለም። ምስ እኽልን ምስ ወይንን ኣይተሓሓዝን፣ ዝሃበኒ ሰላም፣ ዝሃበኒ ሰላም፣ ካባይ ዘይውሰድ ንዘለኣለም። ምስ ምርካብ ዘይምርካብ የብሉን ዘራኽብ፣ ዝሃበኒ ሰላም፣ ዝሃበኒ ሰላም፣ ካባይ ዘይውሰድ ንዘለኣለም። ምንጪ ናይ ሰላመይ የሱስ እዩ፣ ብየሱስ ልበይ ዓሪፉ እዩ። ምንጪ ናይ ሰላመይ የሱስ እዩ፣ ብየሱስ ልበይ ዓሪፉ እዩ። ኣብ ውሽጠይ ብዙሕ ሰላም ኣሎኒ፣ ሰላም ኣሎኒ፣ ሰላም፣ ዝሃበኒ ሰላም፣ ካባይ ዘይውሰድ ንዘለኣለም። ብብሩር ብወርቂ ክግዛእ ኣይክእልን፣ ዝሃበኒ ሰላም፣ ዝሃበኒ ሰላም፣ ካባይ ዘይውሰድ ንዘለኣለም። ዓለም ዘይትህቦ፣ ፍጹም ዘይትረኽቦ፣ ዝሃበኒ ሰላም፣ ዝሃብካኒ ሰላም፣ ካባይ ዘይውሰድ ንዘለኣለም። ብብሩር ብወርቂ ክግዛእ ኣይክእልን፣ ዝሃበኒ ሰላም፣ ዝሃበኒ ሰላም፣ ካባይ ዘይውሰድ ንዘለኣለም። ምንጪ ናይ ሰላመይ የሱስ እዩ፣ ብየሱስ ልበይ ዓሪፉ እዩ። ምንጪ ናይ ሰላመይ የሱስ እዩ፣ ብየሱስ ልበይ ዓሪፉ እዩ። ምንጪ ናይ ሰላመይ የሱስ እዩ፣ ብየሱስ ልበይ ዓሪፉ እዩ። ኣብ ውሽጠይ ብዙሕ ሰላም ኣሎኒ፣ ሰላም ኣሎኒ፣ ሰላም ኣሎኒ። መስፍን ናይ ሰላም፣ ሰላም ሂቡኒ፣ ሰላም ሂቡኒ፣ ሰላም ሂቡኒ። ኣብ ውሽጠይ ብዙሕ ሰላም ኣሎኒ፣ ሰላም ኣሎኒ፣ ሰላም ኣሎኒ። መስፍን ናይ ሰላም፣ ሰላም ሂቡኒ፣ ሰላም ሂብካኒ፣ ሰላም ሂብካኒ። ሰላም እዩ ውሽጠይ፣ ሰላም እዩ። ሰላም እዩ ናብራይ፣ ሰላም እዩ። ሰላም እዩ ኩሉ፣ ሰላም እዩ። ሰላም እዩ ቤተይ፣ ሰላም እዩ ውሽጠይ፣ ሰላም እዩ ናብራይ፣ ሰላም እዩ ኩሉ፣ ሰላም እዩ። ካብ የሱስ ዝተላዕለ ኩሉ ሰላም እዩ። ውሽጠይ ሰላም እዩ፣ ናብራይ ሰላም እዩ፣ ኩሉ ሰላም እዩ። ካብ የሱስ ዝተላዕለ ኩሉ ሰላም እዩ። ምንጪ ናይ ሰላመይ የሱስ እዩ። ብየሱስ ልበይ ዓሪፉ እዩ። ምንጪ ናይ ሰላመይ የሱስ እዩ። ብየሱስ ልበይ ዓሪፉ እዩ። ሃሌሉያ። እስኪ ብየሱስ ዝዓረፈ ሰብ፣ ሃሌሉያ፣ ሰላሙ ዝበዝሓሉ ሰብ፣ ሃሌሉያ። ከመይ እዩ ፍቕርኻ፣ ከመይ እዩ ፍቕርኻ፣ ፍቕርኻ ርእየዮ፣ ኣስተማቒረዮ፣ ካብ ወይኒ ዝጥዕም ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ሰላም፣ ናትካ ሰላም፣ ናትካ ሰላም። ኦ፣ ከመይ እዩ ፍቕርኻ፣ ኦ፣ ከመይ እዩ ፍቕርኻ፣ ፍቕርኻ ርእየዮ፣ ኣስተማቒረዮ፣ ካብ ወይኒ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ሰላም፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ሰላም፣ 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 ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ ኣብቲ ጎደናኻ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ እዩ ዝርከብ ኣብቲ ጎደናኻ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሰናይ፣ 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 ሰናይ ኢኻ። ሰናይ ኢኻ፣ ጥዑም፣ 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 ጥዑም ኢኻ። ጥዑም ኢኻ። ሰላም፣ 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 ሰላም ኢኻ። ሰላም ኢኻ። ሰናይ፣ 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 ሰናይ ኢኻ። ሰናይ ኢኻ። ጥዑም፣ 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 ጥዑም ኢኻ። ጥዑም ኢኻ። እሰግደልካ፣ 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 ኣምልኸካ፣ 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 እሰግደልካ፣ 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 ኣምልኸካ ምሉእ ልበይ፣ ኣምልኸካ ብኹሉ ሓይለይ፣ ኣምልኸካ ንዓኻ የሱስ፣ ኣምልኸካ፣ ኣምልኸካ ብምሉእ ልበይ፣ ኣምልኸካ ብምሉእ ሓይለይ፣ ኣምልኸካ፣ ኣምልኸካ፣ እሰግደልካ፣ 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 ሃሌሉያ። ሃሌሉያ። እስኪ ክብሪ ንሃቦ። ሃሌሉያ። ነዚ ምንጪ ሰላምና ዝኾነ እግዚኣብሔር። ሃሌሉያ። ሰላሙ ዝሃበና፣ ዕረፍቱ ዝሃበና ጎይታ የሱስ። ሃሌሉያ። ክብሪ ንዕኡ ይኹን። ሃሌሉያ። ኣሕዋተይ፣ እዚ የሱስ እዚ ጥዑም እዩ። ሃሌሉያ። እግዚኣብሔር ሰናይ ምዃኑ ጣዕሙን ረኣዩን እዩ ዝብለና። እግዚኣብሔር ይመስገን። ጎይታ ይጠዓም እዩ። እግዚኣብሔር ይመስገን። ሰላሙ ይጠዓም፣ ፍቕሩ ይጠዓም፣ ምሕረቱ ይጠዓም። እግዚኣብሔር ይባረኽ። ሎሚ ነዚ ዓይነት ኤክስፒሪየንስ፣ ነዚ ዓይነት ጣዕሚ ዘይረኸብኩም ንዕድመኩም ኣሎና። እግዚኣብሔር ይመስገን። ነዚ የሱስ እዚ ብርሃን ምዃኑ፣ ዕረፍቲ ምዃኑ፣ ሰላም ምዃኑ ክትጥዕምዎ። ሃሌሉያ። ኣብቲ ናይ ዘለኣለም ደንቡ ክትመጹ። ምኽንያቱ የሱስ ሰላም እዩ። በቃ ብወርቂ ዘይርከብ ሰላም ይህበካ፣ ብብሩር ዝኣከብካዮ ዘይርከብ ሰላም ኣብኡ ኣለዎ። እግዚኣብሔር ይባረኽ። ሃሌሉያ። ጎይታ ይባረኽ። ሃሌሉያ። ንሕና ኸዓ ደጊምና እስኪ ንእግዚኣብሔር ክብሪ ንሃቦ። ሃሌሉያ። ሃሌሉያ። ኦ ህዝቢ እግዚኣብሔር፣ መን እዩ ከማኻ? ኣንታ ብጎይታ ዝደሓንካ ህዝብሲ መን እዩ ከማኻ ተባሂልልና ኣሎ። እግዚኣብሔር ይመስገን። ሃሌሉያ። በቃ ከማና የለን። ሃሌሉያ። ስለ ዘለና ዘይኮነስ እግዚኣብሔር ምሳና ስለ ዘሎ እግዚኣብሔር ይመስገን። ካልእ ነገር ስለ በቃ ዘይኮነስ፣ ስለ ዝሃብተምና ገለ ዘይኮነስ፣ የሱስ ምሳና ስለ ዘሎ፣ ሰላሙ፣ ዕረፍቱ፣ ቅሳነቱ፣ በቃ እቲ ዘለኣለም ዝርከብስ ኣብዛ ምድሪ እዚኣ ኮይና ነስተማቕሮ ስለ ዘለና እግዚኣብሔር ይባረኽ። ሃሌሉያ። ስለዚ ክብሪ ደጊምና ንሃቦ። እግዚኣብሔር ይባረኽ። ሃሌሉያ። ሃሌሉያ። ካብኡ ዝተላዕለ ኢና ደው ኢልና ዘለና። ሃሌሉያ። ካብኡ ዝተላዕለ ኢና ንኣቱ ንወፅእ ዘለና። እግዚኣብሔር ይባረኽ። ብሰላም ተሓሊና፣ ምእታውና ምውፃእና ተሓልዩ ካብ ኩሉ ክፉእ። ሃሌሉያ። ስለዚ ከምኡ እንዳበልና ሕጂ ድማ ንእግዚኣብሔር ብመዝሙር ልዕል ከነብሎ ኢና። እግዚኣብሔር ይመስገን። ሃሌሉያ። ኢየሱስ፣ ካብቲ ናይ ኣምላኸይ ፍቕሪ ዝተላዕለ እየ ብህይወት ደው ኢለ ዘለኹ። ሃሌሉያ። ሃሌሉያ። እግዚኣብሔር ይባረክ። ሃሌሉያ። ካብቲ ናይ ኣምላኸይ ፍቕሪ ዝተላዕለ ብህይወት ኣለኹ። ካብቲ ናይ ኣምላኸይ ምሕረት ዝተላዕለ ብህይወት ኣለኹ። ካብቲ ናይ ኣምላኸይ ፍቕሪ ዝተላዕለ ብህይወት ኣለኹ። ካብቲ ናይ ኣምላኸይ ምሕረት ዝተላዕለ ብህይወት ኣለኹ። ካብቲ ናይ ኣምላኸይ ፍቕሪ ዝተላዕለ ብህይወት ኣለኹ። ካብቲ ናይ ኣምላኸይ ምሕረት ዝተላዕለ ብህይወት ኣለኹ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ኣይግብኣንን እዩ። እዚ ኩሉ ረድኤት ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ሓለዋ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ምሕረት ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ሓለዋ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ቀጽርታት ብጎይታ ኩሉ ተኻኢሉ። ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ቀጽርታት ብጎይታ ኩሉ ተኻኢሉ። ተሓሊፉ፣ ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ቀጽርታት ብጎይታ ኩሉ ተኻኢሉ። ተሓሊፉ፣ ተሓሊፉ በዚ ኣምላኽ፣ ተሰጊሩ በዚ ጎይታ፣ ተዘሊሉ ቀጽርታት ብጎይታ ኩሉ ተኻኢሉ። ስለዚ እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ረድኤት ካባኻ እዩ ኮይኑ፣ ተመስገን ክብል ይግብኣኒ። እዚ ኩሉ ሓለዋ፣ እዚ ኩሉ ሓለዋ ካባኻ እዩ ኮይኑ፣ ተመስገን ክብል ይግብኣኒ። እዚ ኩሉ ረድኤት፣ እዚ ኩሉ ረድኤት ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። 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 እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ረድኤት ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። እዚ ኩሉ ሓለዋ ካባኻ እዩ ኮይኑ፣ ተመስገን ክብል ይግብኣኒ እዩ። ተመስገን ክብል ይግብኣኒ እዩ። ተመስገን ክብል ይግብኣኒ እዩ። ተመስገን ክብል ይግብኣኒ እዩ። እዝምር ንዓኻ እዝምር፣ ምስጋና ካብ ልበይ ይፍልፍል። እዝምር ንዓኻ እዝምር፣ ምስጋና ካብ ውሽጠይ ይፍልፍል። እዝምር ንዓኻ እዝምር፣ ምስጋና ካብ ውሽጠይ ይፍልፍል። እዝምር ንዓኻ እዝምር፣ ምስጋና ካብ ልበይ ይፍልፍል። ምሕረትካ ዘኪረ ክዝምረልካ እየ ኣነ። ክዝምረልካየ ኣነ ነጊሰ፣ ክዝምረልካየ ኣነ። ግብርኻ ዘርጊሐ ክዝምረልካየ ኣነ፣ ዕቤትካ ዘኪረ ክዝምረልካየ ኣነ። ስራሕካ፣ ስራሕካ ዘኪረ ክዝምረልካየ ኣነ። ምድሓንካ፣ ምድሓንካ ዘኪረ ክዝምረልካየ ኣነ። ምሕረት እስኪ እንዳዘከርና፣ ምሕረትካ ዘኪረ ክዝምረልካየ ኣነ። ፍቕርኻ ዘኪረ ክዝምረልካየ ኣነ። ታምራትካ፣ ታምራትካ ዘኪረ ክዝምረልካየ ኣነ። ምድሓንካ ዘኪረ ክዝምረልካየ ኣነ። ክዝምረልካየ ኣነ። ክዝምረልካየ ኣነ። ክዝምረልካየ ኣነ ነጊሰ፣ ክዝምረልካየ ኣነ። እዝምር ንዓኻ እዝምር፣ ምስጋና ካብ ውሽጠይ ይፍልፍል። እዝምር ንዓኻ እዝምር፣ ምስጋና ካብ ውሽጠይ ይፍልፍል። እዝምር ንዓኻ እዝምር፣ ምስጋና ካብ ልበይ ይፍልፍል። ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ፣ ዝደረሰ ንዕባኺ፣ ዝሓደገ ኣበሳኺ። ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ፣ ዝፈወሰ ንሕማም፣ ዝፈወሰ ንሕማምኪ፣ ዝሓደገ ኣበሳኺ። ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ፣ ዝደረሰ ንንብዓትኪ፣ ተጠንቀቐላ ንንእስነትኪ። ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ፣ ዝፈወሰን፣ ሃሌሉ፣ ተጠንቀቐላ ንንእስነትኪ። ኣቲ ነፍሰይ ባርኽዮ፣ ንእግዚኣብሔር ባርኽዮ፣ ዝደረሰ ንንብዓትኪ፣ ዝሓደገ ኣበሳኺ። ኣቲ ነፍሰይ ባርኽዮ፣ እግዚኣብሔር ባርኽዮ፣ ዝደረሰ ንንብዓትኪ፣ ዝሓደገ ኣበሳኺ። ኣቤት ክንደይ ዘገርም ምሕረት ኣሎካ፣ ምሕረት ኣሎካ። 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 ኣቤት ክንደይ፣ ኣቤት ክንደይ ዘገርም ዕቤት፣ ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። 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 እንደገና እስኪ ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። እግዚኣብሔር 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 ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ሃሌሉያ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። ኢየሱስ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። ቅዱስ ኢኻ። እግዚኣብሔር ቅዱስ ኢኻ። ሃሌሉያ። ክንህበካ እግዚኣብሔር። ሃሌሉያ። እስኪ let's worship him። ሃሌሉያ። እስኪ ነምልኮ ንእግዚኣብሔር። እሱ ቅዱስ እዩ። ሃሌሉያ። ቅዱስ ኢኻ። ሃሌሉያ። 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 ኣሜን። ምስጋናና ክብሪ ለአምላካችን ይሁን። ሃሌሉያ። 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 ኣሜን። ምስጋናና ክብሪ ለአምላካችን ይሁን። ቅዱስ፣ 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 ቅዱስ። ቅዱስ፣ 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 ቅዱስ ኢኻ፣ ቅዱስ፣ ቅዱስ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ እግዚኣብሔር ቅዱስ። ቅዱስ ኢኻ እግዚኣብሔር፣ ቅዱስ ኢኻ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ ኢኻ። እግዚኣብሔር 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 ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ እግዚኣብሔር ቅዱስ ኢኻ። እግዚኣብሔር ዓቢ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ዓቢ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ዓቢ ኢኻ። እግዚኣብሔር ዓቢ ኢኻ። እግዚኣብሔር ቅዱስ ኢኻ። ወእግዚኣብሔር ኣብ ዘመናት ዘይተቐየርካ፣ በቲ ዘይውዳእ ምሕረትካ ዝመሓርካና፣ በቲ ዘይልወጥ ፍቕርኻ ዘፍቀርካና፣ ገና ሓጥኣን ከለና ክርስቶስ ኣብ ክንዳና ሞይቱስ፣ ኣምላኽ ድማ እታ ፍቕሩ በዚ የርእየና ኣሎ ተባሂሉ ከም ተጻሕፈ፣ እግዚኣብሔር ድኹማት ከለና፣ ኣዚና ውዱቓት ከለና፣ እግዚኣብሔር እግዚኣብሔር ስለ ደሰሳእኻና፣ እግዚኣብሔር ኣብ ቤትካ ክንከውን ስለ ዝፈተኻ፣ እግዚኣብሔር ምሕረትካ ስለ ዝበዝሓልና፣ እግዚኣብሔር ነመስግነካ ኣለና። ወእግዚኣብሔር ጎይታ ሰራዊት፣ እቲ ካብ ኩሉ የእምሮ ዝበልጽ ሰላም ኣምላኽ ንልብኹምን ንሓሳብኩምን ብክርስቶስ ገይሩ ይሓልዎ ዝበልካ፣ ኣብ ውሽጥና እግዚኣብሔር እቲ ዘይውዳእ ሰላም፣ ከምዚ ክንዝምረልካ ዝጸናሕና እግዚኣብሔር፣ ብወርቂ ድዩ ብብሩር ዘይተገዝአ ሰላም፣ ኣብ ውሽጥና ዕረፍትን ሰላምን ስለ ዘቐመጥካ፣ እቲ ነባሪ ሰላም፣ እቲ ዘለዓለማዊ ሰላም ኣብ ውሽጥና ስለ ዘቐመጥካ እግዚኣብሔር ነመስግነካ። ወኣቦ፣ ነዚኣ ዝሰኣኑ እግዚኣብሔር፣ ኣብ ብዙሕ ህውከትን ኣብ ብዙሕ ዕግርግርን ዘለዉ እግዚኣብሔር፣ ንስኻ ደንጋጺ ኣምላኽ ኢኻ እሞ እግዚኣብሔር፣ ራሕርሓሎም እግዚኣብሔር፣ የዒንቶም ክፈት እግዚኣብሔር፣ የዒንቲ ልቦናኦም ክፈቶ እግዚኣብሔር፣ ዓቢ ምዃንካ ፈሊጦም ናባኻ ክጸግዑ እግዚኣብሔር፣ ናባኻ ክለግቡ፣ ናባኻ ክጠብቁ እግዚኣብሔር፣ ምስትውዓሎም ክፈት እግዚኣብሔር። እግዚኣብሔር ዘይውዳእ ሓጎስ ኣብ ውሽጥና ስለ ዘሎ እግዚኣብሔር ነመስግነካ። ኩሉ ሳዕ ተሓጎሱ፣ ደጊመ ተሓጎሱ እብለኩም ኣለኹ ዝበልካ እግዚኣብሔር፣ ድሌትኩም ዘበለስ ብጸሎትን ብልማኖን ኣብ ኣምላኽ ምስናይ ምስጋና ይፈለጥ እምበር ብገለ እኳ ኣይትጨነቑ ዝበልካ እግዚኣብሔር፣ ወኣምላኽ፣ ንስኻ ተጸግው ኣምላኽ ኢኻ እግዚኣብሔር። ነዚ ዘለናዮ እግዚኣብሔር፣ ነዚ ግሽነት ዘለናዮ እግዚኣብሔር፣ ንዓኻ ሒዝና ክንሓልፎ ምዃንና እግዚኣብሔር ንተኣማመን ኢና። ወኣምላኽ፣ ከምቲ ንኣብርሃም ዝመኮርካዮ እግዚኣብሔር፣ ኩሉ ጠንጢኑ ግን ነቲ ሓደ እንኮ ወዱ እግዚኣብሔር፣ ድሕሪ 100 ዓመት ዝረኸቦ እግዚኣብሔር፣ ወኣቦ፣ ክስውኣልካ ብዘይ ምንም ክምህ ከም ዝበለ እግዚኣብሔር፣ ኣቦ፣ እቲ ከቐድሞ ዘለዎ ዝግባእ ኣቐዲሙ ናባኻ ስለ ዘምጾ፣ ንስኻ ግን እግዚኣብሔር ስለ ዝሓሊ፣ ኣምላኽ ስለ ዝሓሊ ግን እግዚኣብሔር፣ እቲ ሓልዮትኩም እውን ኩሉ ኣባይ ኣውድቕዎ ከም ዝበልካ እግዚኣብሔር፣ ሓልዮትና ዘበለ እግዚኣብሔር ኩሉ ናባኻ ነውድቆ፣ ናባኻ ነራግፎ ኣለና። ኣቱም ኩልኹም ትጽዕሩ ጾር ዝኸበደኩም ዝበልካ እግዚኣብሔር፣ ጾርና ዘበለ እግዚኣብሔር ኩሉ ኣባኻ ነራግፎ ኣለና ሎም እግዚኣብሔር። ክንምካሕ ተኾይንና ንዓኻ ሒዝና ኢና ንምካሕ እግዚኣብሔር። ምንም ዘይንጠቅም ባሮት ኢና ንሕና እግዚኣብሔር። ንዓኻ ሒዝና ግን ሰዓርቲ ኢና እግዚኣብሔር። ንዝመጸ ይምጻእ እግዚኣብሔር፣ ማዕበላት ይምጻእ፣ ውርንጪ ይምጻእ እግዚኣብሔር፣ ጎርፊ ይምጻእ እግዚኣብሔር፣ ሰጊርናዮ ከም ንሓልፍ ንዓኻ ሒዝና ግን ንፈልጥ ኢና እግዚኣብሔር። ዎ እግዚኣብሔር፣ ኣብዚ ናይ ጸልማት ዘመን እግዚኣብሔር፣ ብዝተፈላለየ ትሓልፍ ዘላ ነብሲ እግዚኣብሔር፣ ንዓኻ ዝፈልጡ ግን እግዚኣብሔር፣ ኣባኻ ዝለግቡ እግዚኣብሔር፣ ሰናይካ ዝፈልጡ እግዚኣብሔር፣ ጥዕምቶኻ ዝፈልጡ እግዚኣብሔር፣ ንስኻ ሓያል ምዃንካ ዝእመኑ ግን እግዚኣብሔር፣ ክሓልፍዎ ምዃኑ እንዳተኣመንኩ እግዚኣብሔር፣ ናባኻ ክጽግዑ ለይትን መዓልትን እግዚኣብሔር ኣብ ጸጽባሕ እጽሊ ኣለኹ። ኣቦ፣ ስለ ሕሙማት እውን ንጽሊ ኣለና። እግዚኣብሔር፣ ኢድካ ክትሓልፎም ሕጂ። ከምቲ የሱስ ክርስቶስ ነልኣዛር ተስእ ዝበሎ እግዚኣብሔር፣ እዚ ስለ ዝገበርካ እውን የመስግነካ ኣለኹ እግዚኣብሔር። ኣብዛ ሰዓት እዚኣ ኢድካ ስለ ዝሓለፈቶም የመስግነካ ኣለኹ። ብዘደንቕ ብተኣምር ስለ ተፈወሱ የመስግነካ ኣለኹ እግዚኣብሔር። ካብ ዓራቶም ብድድ ኢሎም ሓይሊ ተመሊኦም እግዚኣብሔር፣ ነዛ መዓልቲ እዚኣ ታሪኽ ክትከውን ኣብ ህይወቶም ድምስክሩላ መዓልቲ ክትከውን እግዚኣብሔር እውን ዕቤትካ ድገልጹላ መዓልቲ ክትከውን እግዚኣብሔር ኣቦ፣ እዚ ስለ ዝገበርካ እውን የመስግነካ ኣለኹ። ወኣቦ፣ ኩሉ ክብሪ፣ ስብሓት፣ ሞጎስ ንዓኻ ይኹን። ብስም ኢየሱስ ክርስቶስ ስም ጸሊና፣ ኣሜን። እግዚኣብሔር ኣምላኽ ይመስገን። መባእናን ዕሽርናን እንዳሃብና ሓጺር መተንባህታ ኣለኒ እሞ፣ ብዙሕ መተንባህታ የብለይን። ሓንቲ መተንባህታ እያ ዘላትኒ። ኩልኻትኩም ቅዱሳን ኣብ ርሑቕን ኣብ ቀረባን ነዚ ብዙሃን፣ ነዚ ሚድያ ትከታተልዎ ዘለኹም ከመይ ቀኒኹም? ኣብ ዝሀለኹም ሃሊኹም ድማ ጸጋ ጎይታና የሱስ ክርስቶስ ምስ ኩልኻትኩም ይኹን። እዞም ኣብዚ ዘለና ድማ እንቋዕ ናብ ቤት እግዚኣብሔር ብሰላም መጻና። ናብ ቤት እግዚኣብሔር ንኺድ ምስ በሉንስ ተሓጎስኩ ኢሉ። ኣብ ቤት እግዚኣብሔር ዳዊት ስቕ ኢሉ ይኮነን ከምኡ ኢሉ። ሓጎስ ኣሎ፣ ዕረፍቲ ኣሎ፣ ሰላም ኣሎ። ልዕሊ ኩሉ ድማ ንኣምላኽ ንረኽበሉ፣ ምስ ቅዱሳን ኮንካ ገጽ ኣሕዋትካ እንዳረኣኻ ካብዚ ዝጥዕም እንታይ ነገር ኣሎ? ገጽኩም ብምርኣየይ ኣነ ሕጂ ደስ ዝብለኒ። ምኽንያቱ እቲ ገጽኩምሲ ካብ ናይ ካልኦት ፍሉይ ገጽ እዩ። ኣሜን፣ ኣሜን። ከምኡ በልዋ ንነብስኹም። እግዚኣብሔር፣ ሓልዮት እግዚኣብሔር ኣብ ውሽጥና፣ ማለት ንዓና ዝሓልየልና እንታይ ዓይነት ሓልዮት ምዃኑ እነንፈልጥ ነርና፣ I don't know፣ ደው ከማን ኣይምበልና እንድገርመኩም። እዚ ደሰራስር እዩ፣ ከም ብተይ ዘዝልል ነገር እዩ እዚ። ንኣምላኽ ተኣመንዎ። እግዚኣብሔር ይሓልየልና እዩ። ኩሉ ሓልየትና ብዝሓለፍናዮ ንሕለፍ፣ ንኣምላኽ እንተ ደኣ ሂብናዮ፣ ኩሉ ግዜ እግዚኣብሔር እንታይ ክገብር ይመስለኩም? ንዝኾነ ነገራት ንሓልፎ ነገር ቀሊል፣ ቀሊል ክኸውን እዩ። እግዚኣብሔር ዝተመስገነ ይኹን። መተንባህታ እንታይ ኣሎ? ኣብዛ ትመጽእ ዘላ ቀዳም ዕለት 19 ማለት እዩ። ከምቲ ኩሉ ግዜ ንገብሮ ልሙድ ናይ ኣባላት ኣኼባ ኣለና፣ ጸብጻብ ነቕርበሉ እዩ። ኩልኻትኩም ብዘበልኩም ኣቢልኩም ኣብቲ ኣኼባ ክትሳተፉ ቤተክርስትያን ኣዝያ ትላበበኩም፣ ትምሕጸነኩም። ስለዚ ኩልኻትኩም ተሳተፍቲ ክትኮኑ ደጊመ፣ ደጊመ እዚ ነገር እዚ እነግረኩም ማለት እዩ። ስለዚ ኩልኻትኩም ዝገደፍኩም ገዲፍኩም እቲ ጸብጻብ ከመይ ኣለና፣ እቲ ገምጋምና እውን ከመይ ኣሎ፣ ኣብ እግዚኣብሔር ኩሉ ግዜ እቲ ሕመቕና ድዩ እቲ መንፋዕትና ኩሉ ግዜ ተዘራሪብና፣ ብኻልእ መገዲ እውን ንኸደሉ ኣቕጣጫ እንተ ደኣ ሃልዩ ኮይኑ ተዘራሪብና ናብ ብርኽቲ መታን ክንሰግር ኩልኻትኩም ፕሊስ፣ ፕሊስ ተሳተፍቲ ኩኑ። እግዚኣብሔር ኣዕዚዙ ይባርኩም። ትኺልና ናብቲ ቃል ኣምላኽ፣ እግዚኣብሔር ብቃል ኣምላኽ እውን እንታይ ይብለና? እዚ መድረኽ ንብሩኽ መንፈስ ቅዱስን ንሲራግ ሓወይን ክገድፎ እየ። ቃል ሎማዓንቲ ሲራግ ሓውና ይከካፍለና። ኣምላኽ ዝተመስገነ ይኹን። እግዚኣብሔር ይመስገን። ከመይ ቀኒኹም? ኣብዚኣ ዘውፀና ዘመን እግዚኣብሔር ክትመጽእ እያ ደሓን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። እንታይ ደኣ ሕጉሳት ብገጽኩም ብርህርህ ክብል ደልዮ። ጎይታ ይባረክ። ሓቂ ዶ? ብጎይታ ንነብር ኣለና፣ ብጎይታ ንሕጎስ። ጎይታ ይመስገን። ብጣዕሚ ዘገርም ነገር እዩ። ጸሎት ክገብር ከለኹ ናብ ኣምላኽሲ እንታይ ቃል ትበና? ነዚ ዓመት እዚ ዋላ ነዚ ሕጂ እዚ ሲ እንታይ ቃል እግዚኣብሔር ትበና ኢለ ሓሲበ እሞ፣ ብዙሕ መጀመርያ ናይ ኣእምሮ ቃልሲ ነይሩ። እንታይ ብኣእምሮይሲ እዝስ ከመይ ይኸውን ኢለ ይሓስብ ነይረ ማለት እዩ። ድሓር ግን እግዚኣብሔር ኣብ ሓደ ቦታ ምስ በጻሕኩ ምስ ኣእምሮይ ግን ሓደ ነገር ኢሉኒ። እዚ ዓመት እዚ ናይ ምሕዳስ ዘመን እዩ እግዚኣብሔር ክገብሮ። እግዚኣብሔር ይመስገን። እንታይ ኢለ? ናይ ምሕዳስ ዘመን። እግዚኣብሔር ኣብ ሙሉእ መጽሓፍ ቅዱስ እንዳሓደሰ እዩ ዝኸይድ ነይሩ። እታ ጥቕሲ እግዚኣብሔር ዝሃበኒ ትንቢት ኤርምያስ ምዕራፍ 50፣ ደጉዓ ኤርምያስ ምዕራፍ 5፣ ደጉዓ ኤርምያስ ምዕራፍ 5 ካብ ቁጽሪ 19 ከንብበ። ደጉዓ ኤርምያስ ምዕራፍ 5 ካብ ቁጽሪ 19። ንስኻ ዎ እግዚኣብሔር ንዘለኣለም ትነብር፣ ዙፋንካ ንውሉድ ወለዶ እዩ። እግዚኣብሔር ይመስገን። ስለምንታይ ንሓዋሩ እትርስዓና፣ ንነዊሕ ዘመንስ እትሓድገና ምስ በለ፣ ደሓር እንታይ ኢሉ? ጎይታዬ ናባኻ ምለሰና፣ ንሕና እውን ንምለስ። ንመዓልትታትና፣ እታ መዓልትታትና ኢልዋ ኣሎ፣ ዘመናትና ማለት እያ። ከምቲ ናይ ቀደም እንታይ ግበሮ? ሓድሶ። ንጸሊ ሓጺር ጸሎት። እግዚኣብሔር ኣምላኽ ነመስግነካ ኣለና። ናይ ምሕዳስ ዘመን ክትገብረልና፣ ናይ ምሕዳስ እግዚኣብሔር ካብ ዝሓለፍናዮ፣ እዚ ዓመት እዚ ዝሓለፍናዮ ኩሉ ትፈልጥ ኢኻ እሞ እግዚኣብሔር፣ ሕጂ ግን ናይ ምሕዳስ ነገር ክትገብር፣ ኣብ ኣእምሮና ምሕዳስ ክትገብር፣ ብምሕዳስ ሓሳብና እንዳተለወጥና ክንከይድ እሞ እግዚኣብሔር ንዓኻ ዘሐጉስ ዝኾነ መስዋእቲ ክንቅርብ ክንክእል ክትረድኣና ብስም የሱስ ንጽሊ። እግዚኣብሔር ንሕና ድኹማት ኢና፣ ዓቕሚ የብልናን። ሎሚ ንመጽእ ናባኻ ንቐርብ፣ ደሃይና ዓው ቢልና ንጽሊ፣ ንስኻ ድማ ትሰምዐና። እዚ ድማ ብክርስቶስ የሱስ ስለ ዝኾነልና ነመስግነካ። እግዚኣብሔር ሕጂ ድማ ናይ ምሕዳስ ዘመን ክኾነልና፣ ንከሓሰሉ ዘመን ክኸውን እግዚኣብሔር እቲ ናይ ምትሕሓዝ ካብቲ ናይ ዘለኣለም ማይ እንዳቐዳሕና እንዳተሓጎስና ክንነብር፣ እቲ ናይ ምድራዊ ዘይኮነስ እቲ ናይ ዘለኣለም ማይ ካብኡ እንዳቐዳሕና እግዚኣብሔር ምሳኻ ምትሕሓዝ ሃሊና እግዚኣብሔር 60፣ 30፣ 100 ንፈሪ ክንከውን ብስም የሱስ እጽሊ። ስለ ኩሉ ነገር የመስግነካ። ኣሜን። እግዚኣብሔር ኣምላኽ ካብ ምሕዳስ ኣዕሪፉ ኣይፈልጥን እዩ። መጀመርያ ሰማይን ምድርን ምስ ፈጠረ እንታይ ገይሩ? ኣብ ቁጽሪ 2 ምዕራፍ 1 ዘፍጥረት እንታይ ገይሩ መስለኩም? ምድሪ ባዶን ጥራያን ነበረት። ሕጂ ኣብቲ እንግሊዝኛ እንታይ ዝብላ? ኬዮስ ወይ ከዓኒ ሕንፍሽፍሽ ዝበለ ነገር እዩ ነይሩ። ሕጂ ነቲ ሕንፍሽፍሽ ዝበለ ነገርሲ ኣዐርዩስ ኣብቲ መወዳእታ ምስ ወረድኩም እንታይ ገይርዎ? ኣሐዲሱስ ጽቡቕ ነገር ከም ዝኸውን ገይርዎ ማለት እዩ። ሕጂ እግዚኣብሔር ኣብ ዘመናት ኩሉ ግዜ እንዳሓደሰ እዩ ዝኸይድ። መዝሙር ዘማራይ ዳዊት፣ መዝሙር ክብሎ ደሓን፣ መዝሙር 104፣ መዝሙር 104፣ ቁጽሪ 29 ከባቢ ሲ ከም ዝብል ቃል ነንብብ። መዝሙር 104፣ እወ፣ ቁጽሪ 29። ንስኻ ገጽካ ትኽውል ይስንብዱ፣ ትንፋሶም ተውጽእ ይሞቱ፣ ኣብ መሬቶም እውን ይምለሱ ምስ በለ፣ ትንፋስካ ትልእኽ፣ እታ ትንፋስካ ኢልዋ ዘሎ መንፈስካ ትልእኽ ይፍጠሩ። ንገጽ ምድሪ እውን እንታይ ትገብራ? ትሕድሳ። ሕጂ ኩሉ ግዜ ኣብዚ ምድሪ እዚ ናይ ምሕዳስ ዓላማ ኣለዎ እግዚኣብሔር። እግዚኣብሔር ኩሉ ግዜ ዘይልወጥ ነገር እንታይ እዩ እንተኢልኩም፣ እግዚኣብሔርን መጽሓፍ ቅዱስን ጥራሕ እዩ። ካልእ ግን ኩሉ ኣብ ለውጢ እዩ ዝነብር። ክረምቲ ይጸንሕ፣ ደሓር ናበይ ይሓልፍ? ናብ ሓጋይ ይሓልፍ። ኩሉ ነገር ኣብ ለውጢ ዝተታሕዘ እዩ። ዘይልወጥ ነገርሲ የለን። ክትሪኦ ጸኒሕካ፣ ጽቡቕ ክትጎይ ጸኒሕካ፣ ጽባሕ ንግሆ ግን እንታይ ትኸውን? ኣእጋርካ ጠልመካ፣ ኣእዳውካ ጠልመካ፣ ኣዒንትኻ እንዳጠለመካ ኸይድ። ኩሉ ነገርሲ ኣብ ለውጢ እዩ ተሓቒፉ ዘሎ ማለት እዩ። ሕጂ ህይወት ናይ ምልዋጥ ሕጊ ኣለዋ። ልክዕ ብመምርሒ ለውጢ እያ ትኸይድ። ለውጢ ዘይገብር እግዚኣብሔር ጥራሕ እዩ። ኣሜን ዶ? እግዚኣብሔር ዘይልወጥ ሒዝና ስለ ዘለና ኩሉ ግዜ ንኣምላኽ ከነመስግኖ ይግባእ። ዘይልወጥ ኣምላኽ ስለ ዝሓዝና ኢና ብህይወት ንነብር ዘለና እምበር ዘይልወጥ ነገር ስለ ዘየለ ኣይኮነን። ኮቪድ-19 ሰሚዕናዮ ዘይንፈልጥ ለውጢ ኣብዚ ዓመት እዚ መጸ። ሓሲብናዮ ኣይንፈልጥን ኢና፣ ሓቀይ? እዚ መሸፈኒ ናይ ኣፍንጫ ገይረ ክኸይድ ኢሉ ዝሓሰቦ ሰብ ኣሎ ድዩ? ኣይነበረን። ግን እንታይ ኮይኑ መጽዩ? ሕጂ ድማ እቲ ለውጢ ክቕጽል እዩ። ለውጢ ኣየቋርጽን እዩ ማለት እዩ። ሎሚ እግዚኣብሔር ዝሃበና እምበኣር በእምሮ ምሕዳስ ተለወጡ ዝብል ቃል እዩ ማለት እዩ። ኣብ ሮሜ ምዕራፍ 12 ቁጽሪ 2 እያ ዘላ ኣርእስተይ፣ በእምሮ ምሕዳስ ምልዋጥ። በእምሮ ምሕዳስ ምልዋጥ ካብ ንጅምር፣ ካብ ዝደሓናሉ ግዜ ጀሚርና ክሳዕ ንመውት ዝግበር ቃልሲ እዩ። ሓንሳእ ጥራሕ ተገይሩ ዝውዳእ ኣይኮነን። ብዙሕ ግዜ እዛ ቃል እዚኣ ክትንበብ ከላ ግን ንስሕታ ነገር ኣላ። ኣእምሮ እንታይ እዩ ኢሉ ተዝሓተኩም ሰብሲ እንታይ ምበልኩሞ? መጀመርያ ሰለስተ ቃል እየን። ኣእምሮ ኣላ፣ ምሕዳስ ኣላ፣ ምልዋጥ ከኣ ኣላ። ኣእምሮ እንታይ እዩ? ኣእምሮ ሓንጎል ኣይኮነን። ብናይ ኮምፒውተር ቋንቋ ክጥቀም እንተ ደኣ ኮይነ፣ ሓንጎል ሃርድዌር እዩ፣ ኣእምሮ ድማ ሶፍትዌር እዩ። ሕጂ እቲ ሓንጎልሲ ነቲ ኣእምሮ ኣቐሚጥዎ ዘሎ ኣቕሓ እዩ እምበር ሓንጎል ኣይኮነን። ኣእምሮ ካልእ እዩ። ሕጂ እታ ኣእምሮ ተዘይተረዲኣትና፣ እታ ምሕዳስን ምልዋጥን ከኣ ኣይትርድኣናን እያ። ምኽንያቱ ንምንታይ ይልወጥ ኣሎስ ኣይንፈልጥን ኣለና ማለት እዩ። ብዙሕ ግዜ እዛ ኣእምሮ እዚኣ ኣተሓሳስባ ጥራሕ እያ እውን ትመስለና። ከምኣ እውን ኣይኮነትን። ኣተሓሳስባ ጥራሕ ኣይኮነትን ኣእምሮ ማለት እዩ። ሕጂ እግዚኣብሔር በእምሮ ምሕዳስ ተለወጡ ክብል ከሎ ሮሜ እንታይ እዩ ዝብል ነይሩ እንተ ኢልና፣ ቅድም ኣእምሮ ክንብል ከለና ሽዱሽተ ነገራት እዩ ዘጠቓልል። እዚኣ እንተ ሒዝናያ እንታይ ይልወጥ ኣሎ እንዳተረድአና ክኸይድ እዩ ማለት እዩ። ቀዳማይ እቲ ኣእምሮ ንፈልጠሉ ነገር፣ ሕጂ ኣብቲ ናይ ሳይንስ ዝብልዎ ድዩ ባዮሎጂ ዝብልዎ ኣትየ ኣእምሮ በዚ የማን ኣሎ በዚ ጸጋም ኣሎ ኣይኮንኩን ክብለኩም። ኣእምሮ ንርድኦ እንታይ እዩ? በቲ ዝዓዮ ዕዮ ኢና ንርድኦ። ሓደ ኣእምሮ ክዓዪ ከሎ ምስ ረኣናዮሲ ኣእምሮ ከምዚ ገይሩ ኢልና እንታይ ምዃኑ ኣእምሮ ኢና ንርድኦ ማለት ተግባሩ ርኢና ኢና ንፈልጦ። ሕጂ መጀመርያ ኣእምሮ ብትግርኛ ዓይኒ ልቦና ንብሎ ወይ ከዓኒ ማይንድ ኣይ፣ ናይ ኣእምሮ ዓይኒ ዝበሃል እዩ። ሰብ ክልተ ዒንቲ ኣለዎ። እዘን ክልተ ዒንቲ ዝርእየን ዘሎ ግን ነዚ ተፈጥራዊ ነገር ጥራሕ እየን ዝሪኣ። ኣብዚ ጥቓይ ዘሎ ዝኾነ ነገር በዚ ክልተ ዒንተይ ይሪኦ። ኣማኒ እንተኾይኑ ግን ናይ ውሽጢ ኣዒንቲ ኣለዎ። ፍሉይ ዝኾነ እግዚኣብሔር ንዓይኒ ልቦና ዝበሃል ነገር ኣሎ። እዚ ፍልይ ዝበለ ነገር እዩ። ዓይኒ ልቦና እንታይ እዩ እንተ ደኣ ኢልና፣ ሓደ ሓሳብ ይመጽእ እሞ ነቲ ሓሳብሲ ኣብ ኣእምሮ ምስሊ ወይ ስእሊ ገይሩ ዝፈጥር ክፍሊ ናይ ኣእምሮ እዩ። ምስሊ ወይ ከዓ ስእሊ። ምሳሌ ክበኩም እየ፣ ቀሊል ስለ ዘይኮነት ሓሳብ ንኽርድአኩም። ሕጂ ሓንቲ ቃል ክበኩም እየ፣ እንዳተሳተፍና ክንዛረብ እየ ዝደሊ። ተጸዊዕኩም ገለ ኣጆኹም። ሓንቲ ቃል ክበኩም እየ። እታ ቃል እቲኣ ትርጉማ ንገሩኒ እንተኢለኩም፣ እንተፈሊጥኩማ፣ ኣነ ንባዕለይ እየ ክግረም ማለት እዩ። ላካታካ ኢለኩም። እንታይ ማለት እዩ ላካታካ? ኣጆኹም፣ መን ኣሎ ዝፈልጣ? ዝፈልጣ ገለ ዓው ኢልኩም ደሓን ዋላ። ላካታካ እንታይ ማለት እዩ? ኣነ ንባዕለይ ኣይፈልጣን እየ። ምኽንያቱ ክፈልጣ ዘይከኣልኩሉ ኣብ ኣእምሮይ ምስሊ ዝኾነ ነገር ዝተፈጥረ የለን። መኪና ኢለኩም ኣብ ኣእምሮኹም እንታይ መጺኡ? ገሊኹም ፈራሪ ዘኪርኩም፣ ገሊኹም ድማ መርሴድስ፣ ገሊኹም BMW። እታ መኪና ግን ንምንታይ ተረዲኣትኩም? ኣብ ኣእምሮኹም ምስሊ ኮይና ተቐጺራ ተቖሪጻ ስለ ዘላ ማለት እዩ። መገዲ ካብ ገዛኹም ናብዚ ክትመጹ ከለኹም ኣብ ኣእምሮኹም ኣበይ ከም ትጥወዩ፣ ከመይ ኢልኩም ከም ትኸዱ፣ ምስሊ እቲ ሮድ ማፕ ዝበሃል ኣብ ኣእምሮኹም ስለ ዝተቐርጸ ኢኹም ክትመጹ ክኢልኩም ማለት እዩ። ሕጂ እግዚኣብሔር መጀመርያ ክሕድሶ ዝደሊ እምበኣር ነቲ ዓይኒ ልቦናና እዩ። ጳውሎስ ንኤፌሶን ማሕበር ክጽልየሎም ከሎ፣ ነቲ ተስፋ ጽዋዓኹም እንታይ ምዃኑ ክትፈልጥዎ ትኽእሉስ በዚ ክልተ ዒንትኹም ኣይኮነን። በየናይ ደኣ? በቲ ዓይኒ ልቦናኹም ብሩህ ምስ ዝኸውን ጥራሕ ኢልዎም። እግዚኣብሔር ኣምላኽ ይመስገን። ሕጂ መጀመርያ እግዚኣብሔር ክሕድሶ ዝደሊ እምበኣር እቲ ናትና፣ እቲ እንግሊዝኛ ክጥቀም ተፈቒድኩምለይ፣ ኢማጂኔሽን ፓወር ዝበሃል እዩ ማለት እዩ። እቲ ናትና ዓይኒ ልቦናና ዝሓስቦ ነገር ክቕየር ኣለዎ ኣሕዋተይ። እሱ ተዘይተቐይሩ እንታይ ጸገም ከም ዘምጸ፣ ዓይኒ ልቦናና ስለ ዝተበላሸወ ኣብቲ መጀመርያ ወዲ ሰብ ምስ ተፈጥረ እዚ ኩሉ ጸገም ክርከብ ክኢሉ ማለት እዩ። ኣራይ ጳውሎስ ኣብ ካልኣይ ቆሮንጦስ ምዕራፍ 11 ሄዋን ከመይ ኢላ ከም ዝሰሓተት ክዛረብ ከሎ ሓደ ኣገራሚ ዝኾነ ቃል ተዛሪቡ ኣሎ። ካልኣይ ቆሮንጦስ ምዕራፍ 11። ካብ ቁጽሪ 2 ክጅምር እየ። ካልኣይ ቆሮንጦስ ምዕራፍ 11። ብቕንኢ ኣምላኽ እቐንኣልኩም እየ እሞ፣ ንጽህቲ ድንግል ንክርስቶስ ምእንቲ ከቕርበኩም ንሓደ ሰብኣይ ኣሕጽየኩም እየ ኢልዎም። ንክርስቶስ ይዛረብ ዘሎ፣ ኣሕጽየኩም ክብሎም ከሎ ነቶም ማሕበር ማለት እዩ። ደሓር ኣብ ቁጽሪ 3 ዘገርም ነገር ተዛሪቡ። ግናኸ ከምቲ ተመን ብጉርሑ ንሄዋን እንታይ ዝገበራ? ደስሓታ። ከመይ ገይሩ እዩ ስሒትዋ? ከምኡ እውን ሓሳብኩም ካብቲ ናይ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ኣብ ዘፍጥረት ምስ ከድና ንሄዋን ሰይጣን ክመጻ ከሎ እንታይ ገይሩ? ሓሳብ ይሂብዋ። ኣጽዋር ሒዙ ኣይኮነን መጺዋ። ወታደራዊ ኣጽዋር ሒዙ ኣይኮነን መጺዋ። ሓሳባ እዩ ኣባላሽዎ። እግዚኣብሔር ሓደ ጽቡቕ ዝኾነ ሓሳብ ሂብዎ። ካብ ኩሉ ብልዑ፣ ካብዛ ኦም እዚኣ ግን ኣይትብልዑ። ትእዛዛዊ ሓሳብ እያ እዚኣ። ነዛ ሓሳብ እዚኣ ግን ሰይጣን ግልብጥ ከብላ ከሎ ንርኢ። ዘፍጥረት ምዕራፍ 3 ምስ ከድና፣ ኣብ ዘፍጥረት ምዕራፍ 3 እሞ ንዑናይ ሓደ ሓድሽ ዝኾነ ጋሻ ዝኾነ ሓሳብ ከምጸላ ከሎ ንርኢ ማለት እዩ። ኣብ ዘፍጥረት ምዕራፍ 3 ቁጽሪ 1፣ እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ ምስ በለ፣ ነታ ሰበይቲ ኸኣ ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ በላ። መጀመርያ እንታይ ይዘረብ ዘሎ? ኮንቨርሴሽን ንገብር ኣሎ ምስኣ። ሕጂ ሓደራ ኣሕዋተይ፣ ምስ ሰይጣን ኮንቨርሴሽን ኣይንገብርን ኢና። ከምኡ ዝበሃል መጽሓፍ ቅዱሳዊ ኣይኮነን፣ ኣይንዕልልን ኢና ምስኡ። እግዚኣብሔር ይመስገን። ሕጂ እንታይ ኢልዋ? ኢሉ ዶ ኣዚዙ እዩ በላ። እሳ ኸኣ ጅምር ከብል ከሎ ምስ ጀመረትሉ፣ እታ ሰበይቲ ነቲ ተመን በለቶ፣ ኣብ ገነት ካብ ዘሎ ፍረ ኦም ንበልዕ ኢና። ጽቡቕ፣ ጽቡቕ ተዛሪባ። ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋ እውን በለ። ጀሚራ ሕጂ ጌጋ ሓሳብ። ኣይትተንክይዋ ኣይበለን። ሓድሽ ሓሳብ ባዕላ ፈጢራ ማለት እዩ። ሪኹም? ሕጂ እዚኣ ኣፍ ደገ ምስ ረኸበ ኣብዚኣ ኣብታ ሓሳብ እዩ ጸይቕዋ እታ ነገር ማለት እዩ። ብድሕሪኡ እንታይ ኢልዋ? እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ ሓደ፣ ከም ኣምላኽ እውን ከም እትኾኑ ክልተ፣ ጽቡቕን ክፉኡን ከኣ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም ኢልዋ። በላ። እታ ሰበይቲ ድማ ኣብዚኣ ሓዙለይ ሕጂ እታ ዓይነ ልቦና ሓሳብ ኮይና ምስ ኣተወት፣ እታ ኦም ምብላዓ ጥዕምቲ፣ ንዒንቲ ኸኣ ጽብቕቲ፣ ጥበብን ብምሃብ እተብህግ ኦም ምዃና ሪኣ ካብ ፍሬኣ ወሲዳ በልዐት። ሕጂ ቅድሚ ሕጂ እታ ኦም ትሪኣ ነይራ እያ። ኣብቲ ገነት ኤደን እንዳተዛወረት ትሪኣ ነይራ እያ። ብኽልተ ዒንታ ትሪኣ እሞ እግዚኣብሄር ካብዚ ኣይትብልዑ ኢልና እዩ ኢላ ሕልፍ ኢላ ትኸይድ ነይራ። ሕጂ ግን ሰይጣን ዘባላሹ ሓሳብ መሰእተወ ኣብ ሓንጎላ፣ ኣብ ኣእምሮኣ ምስ ኣተወ ኣተሓሳስባኣ ተቐይሩ ተባላሹ። ቅድሚ ሕጂ ዝረኣየታ ብኽልተ ዒንታ ሲ ሕጂ ግን ርኢ ከተብላ ከላስ ብዓይነ ልቦናኣ ሲ ናይ ምንዮት ዝኾነ ናይ ምብሃግ ጽብቕቲ ኮይና ክትረኣያ ጀሚራ። ኣብቲ ዓይነ ልቦናኣ ስእሊ ናይታ ኦም ሲ ተቐይሩ ማለት እዩ። ሕጂ ተባላሽዩ ማለት እዩ። ምስ ተባላሸወ ሽዑ ካብ ወሲዳ ንምብላዕ ቀሊል ኮይኑ። ዳዊት ንባርሴባ ወይ ከዓ ባትሴባ ንብላ፣ ባርሴባ እዩ ብትኽክል፣ ግን ባርሴባ ኣብ ደገ ክትሕጸብ ምስ ረኣያ ሲ በዚ ክልተ ዒንቱ ይርእይዋ። ግን ዓይኒ ልቡንኡ ካልእ ካብኡ ሰጊሩ ስለ ዝሓለፈ፣ ካብቲ ሓሳብ ስለ ዝሓለፈ እንታይ ገይሩ? ንኽጋገ ቀሊል ኮይኑ። ሽዑ እንታይ ኢኻ ትገብር? ነቲ ዓይኒ ልቦናኻ ስለ ዝተባላሸወ እንታይ ኢኻ ትገብር መሰኩም? ነቲ ነገር እቲ ንኽትረኽቦ ዘይትገብሮ ነገር የለን። ዳዊት ከምኡ ገይሩ ሽዑ ንኡርያ ኣምጺኡ እዚ ዘይበሃል ዘይተኣደነ ጌጋ ገይሩ ኢኹም። መጀመርያ እምበኣር ሰይጣን ዝቃለሰና እግዚኣብሔር ድማ ክሕድሶ ዝደሊ እቲ ዓይኒ ልቦናና እዩ ማለት እዩ። እቲ ንሪኦ ምርኣይ ናይ ውሽጢ ዒንትና ሲ ትኽክል ምስሊ ሒዙ ኣሎ ድዩ? ናይ ገላትያ ማሕበር፣ ገላትያ ምዕራፍ 4 ቁጽሪ 19፣ ገላትያ ማሕበር ቁሩብ ክገልጸልኩም እሞ፣ ከመይ እዮም እቶም ማሕበር? ጳውሎስ መጺኡ ገሊጽሎም ብዛዕባ ምድሓንሲ ተቐቢሎሞ። ክርስቶስ ጥራሕ እዩ ዘድሕን፣ ብእምነት ጥራሕ እዩ ዝደሓን፣ ብጸጋ ጥራሕ እዩ ኸኣ ዝደሓን ዝብል ትምህርቲ ቅኑዕ ዝኾነ ምሂርዎምስ ከይዱ። ምስ ከደ ድሕሪ ቁሩብ፣ ድሕሪ ግዜ ተመሊሱ ምስ መጸ፣ ሓደ ጋሻ ዝኾነ ትምህርቲ ብኡ ተማሂሮም ተዓሊሞም ጸኒሖሞ። እንታይ ዝብል? ምድሓን ብክርስቶስ ጥራሕሲ ኣኻሊ ኣይኮነን። ትውስኹሉ ነገርሲ ክህሉ ኣለዎ። እንታይ እሱ? ምድሓን ናይ ሙሴ ሕጊ ክትውስኹሉ ኣለኩም። እንተ ዘይወሲኽኩምሉ እዚ ምድሓን እኹል ኣይኮነን ዝብል ትምህርቲ ምሂሮሞ። ሕጂ ምጽእ ምስ በለ ጳውሎስ ሰንቢዱ። መልእኽቲ ክጅምር ከሎ ብሰላምታ እዩ ዝጅምር። እቱ ክብል ከሎ ግን ጳውሎስ ኮርዩ እዩ ኣትዩ ናብኣቶም ናብቲ ማሕበር። እንታይ እዋንኩም ተገልቢጥኩም? ድሓር እንታይ ኢልዎም? እታ ምስሊ ዝበልኩኹም ሓዝዋ። ዓይነ ልቦና እምበኣር ሓሳብ ናብ ምስሊ ቀይሩ ወይ ስእሊ ቀይሩ ኣብ ኣእምሮና ዝቕረጽ ነገር እዩ ማለት እዩ። ኣብ ገላትያ ምዕራፍ 4 ቁጽሪ 19 ጳውሎስ እንታይ ኢልዎም ኣሎ? ሓዝዋ። ንገላትያ ማሕበር ክጽሕፈሎም ከሎ፣ ደቀየ፣ ክርስቶስ ኣባኻትኩም ክሳዕ እንታይ ዝገብር? ዝሰኣል፣ ከም ብሓድሽ እጽዕረልኩም ኣለኹ። እታ ስእሊ እቲኣ ስለ ዝደብዘዘት፣ እታ ስእሊ እቲኣ ኣብ ዓይኒ ልቦናኦም እንታይ ክገብራ ደልዩ? ክመልሳ ደልዩ። ኢኹም? ሕጂ ዓይኒ ልቦናና እንተ ደኣ ጽሩይ ዘይኮይኑ፣ ጌጋ ዝኾነ ሓሳብ ንሓስብ። ደሓር ጌጋ ዘይኮነ ሓሳብ ከኣ ናብ ምንታይ ይመርሓካ? ናብ ጌጋ ዝኾነ ውጽኢት የምጸልካ። እዛ ሓሳብ እዚኣ ድሕሪ ሓጢኣት ስለ ዝቐጸለት፣ እንታይ ገይሩ? እግዚኣብሔር ኣብ ዘፍጥረት ምዕራፍ 6 እትው ምስ በልና ሽዑ፣ ዘፍጥረት ምዕራፍ 6 ንፈልጦ ታሪኽ እዩ። እዛ ሓሳብ እዚኣ ክትቅጽል ከላ ንርኢ፣ ኣብ ሕልናና ኣትያ። ቁጽሪ 5፣ እግዚኣብሔር ከኣ ክፍኣት ሰብ ኣብ ምድሪ ከም ዝበዝሐን፣ እንታይ ኢሉ ሽዑ? ብሓሳባት ልቡ ዝሕልኖ ድማ ወርትግ እንታይ ኢሉ? ክፉእ ጥራይ ከም ዝኾነ ረኣየ። ሓንሳእ እታ ናይ ዓይኒ ልቦና፣ እታ ምስሊ ስለ ዝተባላሸወት፣ ንፈጥራ ምስሊ ኩሉ ግዜ ስለ ዝተባላሸወት፣ ንሳ እንታይ ክትከውን ጀሚራ? እንዳቐጸለት ከይዳ። ደሓር እውን ምስ ቀጸልኩም ኣብ ዘፍጥረት ምዕራፍ 10 ምስ ኣተና ደሓር ክንሪኦ ኢና። እንዳተባላሸወ፣ ወዲ ሰብ እንዳተባላሸወ ክኸይድ ጀሚሩ ማለት እዩ። እንዳቐጸለ፣ እንዳቐጸለ፣ እንዳቐጸለ ሲ እቲ ዓይኒ ልቡንኡስ ብሩህ ከይኮን። ሕጂ በእምሮ ምሕዳስ ተለወጡ ክብል ከሎ፣ እቲ ዓይኒ ልቦናኹም ሲ ብሩህ ኮይኑ ኣብ ቅድሚ ኣምላኽ ክቐርብ እዩ ዝደልዮ ማለት እዩ። እቲ ሓሳብ ዝተቐበልናዮ እምበኣር ክፉእ እንድሕር ደኣ ኮይኑ፣ ክፉእ ምስሊ ይፈጥር፣ ክፉእ ስእሊ ኣብ ኣእምሮና ይፍጠር እሞ፣ ሕጂ ነዚኣ መድሃኒታ እንታይ እያ? እንታይ እያ? ክፉእ ሓሳብ እንታይ ዘይምግባር? ዘይምቕባል። ጌጋ ዝኾነ ሓሳብ እንታይ ምግባር? ዘይምቕባል ማለት እዩ። ነዚኣ እንተጌርና ሕማቕ ዝኾነ ስእሊ ኣብ ኣእምሮና ክፍጠር ኣይክእልን እዩ። ሕማቕ ስእሊ እንተዘየለ ኸዓ ሕማቕ ተግባር ኣይክህሉን እዩ። ኣእምሮናስ ብኸምኡ ዓይነት እዩ ዝሰርሕ ማለት እዩ። እታ ካልኣይቲ ድማ በእምሮ ምሕዳስ ተለወጡ ክብል ከሎ፣ እታ ኣእምሮ ኢልዋ ዘሎ ሒዛ ዘላ ክፍሊ ኣመለኻኽታና እዩ። እንታይ ማለት እዩ ኣመለኻኽታ? ኣመለኻኽታ እንታይ ማለት እዩ? ንሓደ ነገር ሲ እንታይ እዩ? ከመይ ጌርና ንሪኦ ዝውስን ክፍሊ እዩ። ከመይ ጌርና ንሪኦ? ሓደ ነገር ይፍጠር እሞ ብኣወንታዊ መልክዑ ዲና ንሪኦስ ዋላስ ብኣሉታዊ መልክዕ? ኩሉ ግዜ ከይድካዮም ሰባት ናይ ኣሉታዊ ዝኾኑ ሰባት ኣለዉ። ክትቀርቦም ከለኻ ኩሉ ግዜስ ኔጌቲቭ፣ በቲ ትኸይድ ኔጌቲቭ፣ በቲ ትኸይድ ኔጌቲቭ፣ ኔጌቲቭ ጥራሕ ሰባት ኣለዉ። ረዲኮምኒ? ፖዘቲቭ ጥራሕ ሰባት ከ ኣለዉ። ሕጂ ንሓደ ነገር ሲ ከመይ ጌርና ንሪኦ፣ እቲ ኣመለኻኽታና ድማ ክሕድሶ ደሊ ኣሎ እግዚኣብሔር። ይሓድሶ ዶ? ያ፣ ኣመለኻኽታናስ ክሕደስ ኣለዎ ኣሕዋተይ። እንታይ ንርኢ? ኣብ ንኤርምያስ እንታይ ኢልዎ ሲ? ኣብ ትንቢት ኤርምያስ ምዕራፍ 1 ቁጽሪ 18 እንታይ ኢልዎ እግዚኣብሔር ንኤርምያስ? 1:18 ምስ ከድኩም ሲ እንታይ ኢልዎ? እወ፣ 11፣ ምዕራፍ 1 ቁጽሪ 11። ትንቢት ኤርምያስ ምዕራፍ 1 ቁጽሪ 11። ድሕሪ እዚ እውን ኣታ ኤርምያስ ኢልዎ እግዚኣብሔር፣ እንታይ ትገብር ኣለኻ? ትርኢ ኣሎኻ ዝብል ቃል እግዚኣብሔር ናባይ መጸ። ኣነ ድማ ጨንፈር ኦም ለውዚ እርኢ ኣለኹ በሎ። ሕጂ ኣመለኻኽታና ንሪኦ ነገር ትኽክል እንተ ደኣ ኮይኑ፣ እግዚኣብሔር ነዛ ዝረኣያ ክፈርዳ ከሎ እንታይ ኢልዎ? እግዚኣብሔር ከኣ ንቓለይ ክተግሃሉ ከም ዝፍጸም ክገብሮን እየ እሞ እንታይ ገበርካ? ጽቡቕ እንታይ ርኢኻ ኣሎኻ። እቲ ትሪኦ ኣመለኻኽታ ጽቡቕ ንኽኸውን ፖዘቲቭ፣ ኣወንታዊ ዝኾነ ኣተሓሳስባ ክህልወካ ኣለዎ ማለት እዩ። ሕጂ ሓንቲ ነገር እንተተምጸልኩም ማይሲ ኣብዚ ዓዲ ብዙሕ ግዜ ትምሰል እያ። ፍርቂ ቢኬሪ መሊኤ ተምጽኤልኩምስ ከመይ ትርእይዋ? ብሩህ ኣእምሮ ዘለዎን ኣብዚ ዓዲ ፐሲሚስቲክ ተስፋ ቆራጺ ዝኾነን እንደገና ብሩህ ኣእምሮ ኦፕቲሚስቲክ ዝብልዎ ሰባትን ክፈልይዎም ከለዉ በዚ ገይሮም እዮም ዝፈልይዎ። ማይ ቢኬሪ ምጽኤስ ፍርቃ ማይ መሊኤ ተዘርእየኩምሲ እንታይ ትብልዋ ነታ ቢኬሪ? ጎደሎ መሊኣ ኣላ እታ ቢኬሪ ዲኹም ትብልዋ? ከመይ ጌርኩም ትገልጽዋ? ግላስ ሃፍ ፉል ዲኹም ትብልዋ ዋላስ ከመይ ጌርኩም ኢኹም ትገልጽዋ? ዝጎደለ ነገር ድዩ ዝረኣየኩምስ ዋላ ዝመልአ ነገር ፍርቂ እዩ ዝረኣየኩም? ዝጎደለ። ኦኬ፣ ሕጂ ርኢኹም፣ ዝጎደለ እንተ ደኣ ተራእየኩም ኣሎ ማለት እዩ። ኣተሓሳስባ እንታይ ኣሎ ማለት፣ ዝጎደለ ነገር ኢኻ ትርኢ ማለት እዩ። ርኢኹም? እንተ ደኣ ዝመልአት ፍርቂ ኣላ ማይ እንተ ደኣ ኢልኩም ከዓኒ እቲ ጽቡቕ ነገር ኢኹም ትርእዩ። ሓደ መምህር ሲ ኣብ ሰሌዳ ሲ ነቑጣ ምስ ገበረስ ብዙሕ ግዜ ትፈልጡ ከምዛ ታሪክ ሓቀይ እንታይ ትርእዩ ኣለኹም ኢልዎም ንተምሃሮ ሲ ገሊኣቶም እንታይ ኢሎሞ ነታ ነቑጣ ርእዮሞ። ዓብ እኮ እዩ ዘሎ እቲ ሰሌዳ። እቶም ገሊኦም ግን እንታይ ርእዮም? እቲ ዓብዪ ሰሌዳ ርእዮም። ሕጂ ኣመለኻኸትኻ እንታይ ትርኢ ኣለኻ ወሳንነት ኣለዎ ብህይወት። እንታይ ክሕድሶ ደሊ ማለት እዩ? ኣመለኻኸታና እዩ ክሕድሶ ዝደሊ። ብጣዕሚ ዝገርመና ኣነ ሕጂ ኣብ ጸሎት ኣይተሓዙለይ ከም ዝምባለይ እቲ ጸሎት ሲ ገኒኑ ዝዝረብ ነገር ሓደ ሓደ ግዜ ደቂሶም ገለ እንተለዉ ሰብ ተቃውሞ ናይ ሰይጣን ንመጽእ ሽዑ ጸሎት ኢየሱስ ስም ገለ፣ አ? እዚኣ ኻ ምስ በልናኻ ኣይትውዳእን እያ እኮ። ንሕና ኣብዚ መሬት እዚ ከለናስ ንመን ኢና ክንኽብር ተጸዊዕና? ንመን? መን እዩ ክጽዋዕ ዘለዎ? ክርስቶስ። ነምልኾ ንመን እዩ? ንኣምላኽ እዩ። ክኸብር ዘለዎ ዳርጋ 90% ናይ ህይወትናስ እንታይ ክኸውን ዘለዎ? እግዚኣብሔር ጥራሕ ይኸውን ዘለዎ። ሪኹም? እንተ ደኣ ናይ ጸሎት ኣብ ሓደ ፕሮግራም ከይደ እሞ ተገሪመ እየ። መጽኤ ሲ ሓንሳ ኣብ ኤስያ ከይድና። ሓንሳ ኣበይ ዓዲ ዘይከድና፣ ኣብ ዘለዎ ጋንንቲ እቲ ስማቶም ከማንስ ከመይ ገይሮም እዮም ፈሊጦም መስከር? ናይ ገለ ኣሻይኽ ዶ፣ ከምዚ ዶ፣ ናይ መሻይኽ በዚ ዘለኻ ዓዲ ዶ? በቃ ተቃውሞ ሓርታ ኢለ ኣነ እግዚኣብሔር ዝደልዮ እምበኣር ኣብዚ ምድሪ እዚ መንፈስ ቅዱስ እንታይ ኢሉ? ኢየሱስ ክርስቶስ እንታይ ኢሉ? ንዓይ ከኽብረኒ ኢሉ እዩ እቲ መንፈስ ቅዱስ መጺኡ። ኢኹም ኣመለኻኸተና ጸላኢ ይሕይል ካብ ኣምላኽ እንተ ደኣ ንብል ሃሊና፣ እዚ ተኾይኑ ጥራሕ ኢና ምቅዋም ጥራሕ ዝኸውን ህይወትና ማለት እዩ። ኢኹም ኣይንቃወም ኣይኮነን። ግን ክንቃወም ከለና ዝበዝሕ ናትና ታይም ኣበይ ኸ ዘሎ? ንእግዚኣብሔር ዘኽብር ነገር ይኸውን ዘሎ። ወርሺፕ ዝገብር ንዑ ዓብዪ ኢኻ። ኣንቲ ወይሲ ይግረም ነይረ እቲ መዝሙር። ዓብዪ ኢኻ፣ ቅዱስ ኢኻ፣ ሰናይ ኢኻ፣ ንስኻ ኩሉ ትገብር፣ ረድኤትና ኢኻ። እግዚኣብሔር ወርሺፕ ክግበር እዩ ዝደሊ ማለት እዩ። ሪኹም? እቲ መለኻኸታና እንተ ደኣ ተጋግዩ ግን እንታይ ኢና ንገብር መስለኩም? እቲ ንሪኦ ነገር ኩሉ ግዜ ጌጋ፣ ሕማቕ፣ ዝተባላሸወ፣ እዚ ጥራሕ ይኸውን። እዚ ንርእን ማለት ኣይኮነን። እቲ ናይትና ህይወት ካፓሲቲ ግን እንታይ ክኸውን ከሎ ጽቡቕ ትርኢ ኣለኻ ክንበሃል ኢና ዘለና ማለት እዩ። እግዚኣብሔር ይመስገን። ሕጂ መለኻኸታ ክሕድሶ ደሊ ኣሎ እግዚኣብሔር። ነዚ ንሪኦ ዘለና ዝሓለፈ ዘበንሲ ኣነ ሕጂ ኣመለኻኸታ እንታይ ንኣብነት እንታይ ማለት ይመስለኩም? ኮቪድ-19 መጺኡ። ኮቪድ-19 መጺኡ ብሩባ ሩባ ድነ ሞት እኳ እንተኸድኩ፣ ሓዙኒ። እንታይ እያ ትብል ሽዑ? ክፉእ ኣይፈርህን እየ። ዳዊት ሩባ ሩባ ድነ ሞት ክህሉ ይኽእል እዩ ምኻድ ኢሉ። ግን ዋላ እኳ እተኸድኩ እሲ፣ ክፉእ ግን እንታይ እየ? ኣይፈርህን እየ። ኢኹም ኣመለኻኽታ ክጽብቕ? እዚ እዩ ክበሃል ዘለዎ ማለት እዩ። ኮቪድ መጺኻ ኣለኻ። ጽቡቕ። መጺኻ ኣይጽቡቕን እዩ ኮቪድ፣ እ? ግን ይኸይድ ኣለኹ ብልዕሊኻ። ሕማቕ እዩ ኮቪድ። ጽቡቕ ኣይኮነን፣ ሶሪ። ሕጂ ይኸይድ ኣለኹ ብልዕሊኻ። ክፉእ እዩ እዚ ኮቪድ-19። ሕማቕ ምዃኑ ኣይንኽሓዶ፣ ሪያሊቲ ኢና ክንክሕድ ማለት እዩ። ኣብ ስራሕና ሓደ ሲ ኮቪድ-19 የለን ስቕ ኢሎ ዝፈጠርዎ። ኖ፣ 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 ደሓን ንግደፎ እሱ። ኮቪድ-19 ኣሎ፣ ሕማቕ እዩ። ግን ዋላ እኳ ብኡ ትኸድኩሲ ካብኡ ዝበልጥ ዝስዕር ኣምላኽ ስለ ዝሓዝኩስ ነዚ እንታይ ክገብሮ እየ? ክስዕሮ እየ። ንምንታይ እግዚኣብሔር ካብ ሰዓርቲ ትበልጹ ኢኹም ኢሉና? ዋ፣ ሰዓርቲ ኢኹም ጥራሕ እኮ ኣይኮነን፣ ካብ ሰዓርቲ ትበልጹ ኢኹም። ሓያል ጸላኢ የብልናን፣ ሓያል ኣምላኽ እዩ ዘለና። እግዚኣብሔር ይመስገን። እቶም 12 ክስልዩ ምስ ተለኣኹሲ፣ እቶም 10 እኮ ገዘፍቲ ሰባት እኮ እዮም ሪኦም። ሓቂ እኮ እዩ እዚ፣ ኣይከሓድን እኮ እዩ። ኩሎም እቶም 12 ገዘፍቲ ሰባት እዮም ሪኦም። ኢያሱን ካሌብን ግና እንታይ ሪኦም መስለኩም? እወ፣ ገዘፍቲ እዮም፣ ንሪኦም ኣለና። ግን ካብኡ ድስዕር ኣምላኽ ኣለና። ስለዚ እዚኣቶም እንታይ እዮም ኢሎሞ? እንታይ እዮም ኢሎሞ? እንጌራና እዮም። ሪኢኹም ኣመለኻኽታ? ጌጋ ኣመለኻኽታ እንተሒዝካ፣ ጌጋ ዝኾነ ውጽኢት ኢኻ ተምጽእ ማለት እዩ። ሕጂ እግዚኣብሔር ኣብዛ ዓመት እዚኣ ክቕይሮ ደልዩ ዘሎ ኣመለኻኽታና እዩ። ጽቡቕ ክርኢ፣ እግዚኣብሔር ዝገበረልና ሰናይነት ብዙሕ ክርኢ፣ እቲ ሓደ ሓደ ቀንጠመንጢ ዝመጽእ ኣብኡ ህይወትና ዕንክሊል ክብል ኣይደልን ኣሎ እግዚኣብሔር። ክንሰግሮ ንዑ ሰጊርናሲ ኣብቲ ጽፍሒ ቦይታ፣ ባይብል ኮሌጅ ክኽፈት፣ መድሃኔ ዓለም ባይብል ኮሌጅ ዝብል ክወጽእ፣ መኪና ናትና ባይብል፣ መድሃኔ ዓለም መኪና ሒዛ ሰባት እንታይ ትገብር? ተበጻጽሕ ኩሉ መጽሓፍቲ ክንጽሕፍ ኣመለኻኽታስ ከምዚ ክኸውን እዩ ዘለዎ እምበር ኣብቲ ቀንጠመንጢ ሸኾርተተተተተ ድሓር እንታይ ዝኸውን እዚ? እዚ ሒዝካ ሎሚ ኣለኻ ንድሕሪት ትምለስ ትኸይድ፣ ቁሩብ ትስጉም ተብል ንድሕሪት ትምለስ፣ ንቕድሚት ስእልካ ዕንክሊል ይኸውን ማለት እዩ። ንቕድሚት ኣይትስጉምን ኢኻ፣ ለውጢ የለን፣ ስእልካ ጥራሕ ትኸይድ ማለት እዩ። ኢኹም ለውጢ የለን ክበሃል ከሎ እንታይ ማለት እዩ? ዝኾነ ኣታኽልቲ እንተ ደኣ ኣይልወጥን እየ ኢልኩም፣ ደሓን ክገድፎ እየ፣ ሓሳብ ሓድሽ ኣይክህልወኒ ኢልኩም ተገዲፍኩሞ እንታይ እዩ ዘብቁል? ጻህያይ የብቁል። እንተ ደኣ ካብዚ ነገር እዚ ምውጻእ ኣቢና፣ ጻህያይ ዝኾነ ኣተሓሳስባ ክንሕዝ ኢና ማለት እዩ። ጻህያይ ኣተሓሳስባ ኸኣ እንተ ደኣ ኣብ ኣእምሮኻ ወጺኡ፣ ክፉእ ንኸተውጽኦ ዝለመድካዮ ቀሊል ኣይኮነን ኣሕዋተይ። ከቢድ እዩ። ዝሓዘካ ነገር ዝለመድካዮ ውሽጥኻ እንተ ደኣ ተተኺሉ ኣመለኻኽታ ሕማቕ፣ ኣብዚ ዓዲ ናይ ፖለቲካል ሲስተም ሓደ ዝኾነ፣ ናይ ዲሞክራት ድዩ ናይ ሪፓብሊካን ድዩ ናይ ኢንዲፐንደንት ክገብር ከሎ መጀመርያ ድጽዕሮ ነእምሮኹም ክማርኾ እዩ ድጽዕር። ሓሳባት እንዳለኣኸ ኣመለኻኽታኹምሲ ናብቲ ሓሳብ ናቱ ንኽትመጹሲ ብሬን ዎሽ ክገብረኩም እዩ ዝጽዕር። ኣድቨርታይዝመንት ናይ ምውዕዋዕ እንተ ደኣ ሪኢኹም፣ ምውዕዋዕ ድያ ትበሃል እታ ትግርኛ? ኣድቨርታይዝመንት እንተ ሪኢኹም ብዙሕ ገንዘብ እዮም ዝኽፈሉ። እንታይ ንምግባር? ነቲ ናቶም ዕላማ ጋይኮ ሪት ተብሏ እታ ቴሌቪዥን ጋይኮ ኢላ ትመጽእ። እታ ስእሊ ትርእይዋ ኣለኹም። ድሓር ኣብ ኣእምሮኹም ምስሊ ኮይና ትመጽእ። ጋይኮ ሕሱር ኢንሹራንስ እዩ ገለ መለ ገለ ገለ ኢሎም እዩ። ድሓር እታ ስእሊ ኣብ ኣእምሮኻ እሞ ትመጽእ። ሓደ እዋን ኢንሹራንስ ክትደሊ ከለኻ ንመን ኢኻ ትመጾ? ናብ መን ትመጽእ? ጋይኮ። ኢኹም ኣመለኻኽታና ክቕየር ኣለዎ እምበር ኣተሓሸዊ ዕንክሊል ካብኡ ንውፃእ። እግዚኣብሔር ካብኡ ክሕድሰና ይደሊ ኣሎ፣ ከሳግረና ይደሊ ኣሎ። ኣብ ትንቢት ሃጌሲ እግዚኣብሔር ክሕድሶም ኢሉ መጺኡሲ ክመጽእ ከሎስ ንሶም ግን እንታይ ይብሉ ነይሮም መስለክ? ኖ ኖ፣ መዓልቲ ይኮነን መስለኒ፣ ስቕ ኢልና ኢና መጺና እምበር እግዚኣብሔርሲ ተሓላሊፎም እሱ ክሕድሶም ኢሉ መጽእ። ንሶም ከ እንታይ ይገብሩ መስለኩም? ካልእ ቀንጠመንጢ ይሓስቡ። እስራኤላውያን ናይ ግብፂ ምስሊ ካብ ልቦም ንኽትወፅእ እግዚኣብሔር ብዙሕ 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 ፃዕሪ እዩ ገይሩ። እታ ዝለመድዋ ግብፂ ኣብ ውሽጦም ስለ ዝተተኽለት ገለ ነገር ኣብ በረኻ ገል ወይ ኣብዚ ከተጥፍኣና ኢኻ ኣምፂኻና፣ እቲ ግብፂ ምሓሸና ይብልዎ። ኢኹም ቁሩብ ከዓ ኸዱ ከዓ ስጉሙ ከዓ እንታይ ክትገብር ኣብዚ በረኻ ኣምፂኻና? ስኮና መዓርን ፀባን እተውሕዝ ከእትወኩም እየ ዝበሎምሲ እታ ግብፂ ንኽትወፅእ ካብ ውሽጦም ኣብያ እታ ምስሊ ተተኺላ። እምበኣር እቲ ኣመለኻኽታን እቲ ዓይኒ ልቦናን ብሩህ ክኸውን እግዚኣብሔር ይደሊ ኣሎ። እግዚኣብሔር ይመስገን። እቲ ሳልሳይ ንሪኦ፣ ኮሚኒኬሽን ወይ ከዓ ልዝብ ንብሎ ብትግርኛ ማለት እዩ። ኮሚኒኬሽን ኣብዚ መልሓስ ኣይኮነን ዘሎ። ብዙሓት ሰባት ከምኡ መስሎም እዩ። ኣብ ከንፈርና ኣይኮነን ዝፍጠር፣ ኣብ ከናፍርና ኣይኮነን ዘሎ። ኣበይ ዘሎ መስለኩም? ኣብ ኣእምሮ እዩ ዘሎ። ኮሚኒኬሽን ቋንቋ የጠቓልል፣ ስነ ጽሑፍ፣ ሙዚቃ። ሙዚቃ ይዛረብ ድዩ ይዛረብን እዩ? ሙዚቃ ይዛረበካ እዩ። ሓቀይ ሓደ ብዚ ሙዚቃ ተተሃርም ሕጂ ምጽእ ኢሉ ኤርሚያስ ዋላ ዝኾነ ሰብ ሙዚቃ ተተሃርምስ እንታይ ክትብሉ ኢኹም? ተረዲኣትኩም ትፈልጡ ኣትኾንኩም? ይዛረበካ እዩ እቲ ሙዚቃ። ስነ ጽሑፍ እውን ከምኡ፣ ቋንቋ ከዓ ከምኡ። እቲ ቋንቋ ኣብ ኣእምሮና እዩ ዘሎ። ሕጂ፣ መጀመርያ ፊደል እዩ ምሽ ሓቀይ? ትግርኛ ፊደል ሃለ ሓመ፣ ሀዲ ዝበሃል ሀለ ሓመ እንዳበልካ ትቕጽል ማለት እዩ። እዘን ፊደል እዚአን እንዳሰርዐ ኣብ ኣእምሮና ዝኸይድ እሞ ቃላት ክኾና ዝገብረን እንታይ እዩ? ኣብ ኣእምሮና እዩ ማለት እዩ። ቃላት ምስ ኮነ ከዓ እንታይ ሕጥበት ጽሑፍ ዶ፣ ከምዚ ዶ፣ ሰንተንስ ዶ፣ ካብ ሰንተንስ ናብ ፓራግራፍ ዶ እንዳኾነ ዝኸይድ ኣብ ምንታይ እዩ? ኣብዚ ኣእምሮና ክፍሊ እዩ። ሕጂ እቲ ንዛረቦ ናይ ኮሚኒኬሽን ወይ ከዓ ኣእምሮ ሒዝዎ ዘሎ ክፍሊ ሳልሳይ ድማ እቲ ናይ ልዝብ ክፍሊ እዩ። እቲ ናይ ኮሚኒኬሽን፣ ናይ መዛረቢ ሚድየም ወይ ከዓ መራኸቢ፣ ንሱ ከዓ ክሕድሶ ደሊ ኣሎ፣ ካብ ኣእምሮ ዝወፅእ ማለት እዩ። ክንደይ ኣለኹም ብዙሕ ቋንቋ ትፈልጡ? ዓረብ ዝፈልጥ? እወ፣ ዮሴፍ ጋይም፣ ጎይታ ባረኽካ። ኣመለኻኽተኹም ሰፊሕ እዩ ዝኸውን። ቋንቋ ብዙሕ ትፈልጥ ተኾንካ፣ ኣመለኻኽተኻ ምስኡ እዩ ዝሰፍሕ። ዓረብ፣ ጥልያን፣ ካልእ ነገር እንዳፈለጥካ ምስ ከድካ፣ እቲ ኣእምሮኻ ዝፈጥሮ ነገር ናይ ኮሚኒኬሽን ወይ ከዓ ናይ ሰብ ምርድዳእ ዘለካ እንታይ ዝኸውን? ሰፊሕ እንዳኾነ እዩ ዝኸይድ። ሕጂ እቲ ኣመለኻኽታና እምበኣር እንታይ ደልዩ ዘሎ? እቲ ንዛረቦ ዘረባ፣ እቲ ነውፅኦ ንረዳድኦ ዘረባ እግዚኣብሔር ንዑ ክሕድሶ ደሊ ኣሎ። ሓቀይ? ብዛዕባ ዘረባ ኣብ መጽሓፍ ቅዱስ ብዛዕባ ልሳን ብዙሕ እዩ ተዛሪቡ። ሕጂ ከድክመኩም ኣይደልን እየ። ብጣዕሚ ብዙሕ። እንታይ ኢሉ ኣሎ? ህይወትን ሞትንስ ኣበያ ዘላ? ኣብ ልሳን ወይ ኣብ መልሓስ እያ ዘላ። እታ መልሓስ መውፅኢት እያ። እቲ ዝፍጠር እቲ ሓሳብ ዘምፅኦ እቲ ቋንቋ ግን፣ ኩሉ እቲ ቋንቋ እቲ ዘውፅእ ሓሳብ ግን ኣበይ ዘሎ? ኣብ ኣእምሮ እዩ ዘሎ። እሱ ኸዓ ክቕይሮ ደሊ ኣሎ። ብሓፂሩሲ ናይ ተሰዓርቲ ዘረባ ኣይንዛረብ ኣሕዋተይ። ስዑራት ክርስትያናት ኣይኮናን፣ ሰዓርቲ ክርስትያናት ኢና። ኦፕቲሚስቲክ፣ ብሩህ ተስፋ ዘለና እምበር ድኹም ተስፋ ዘለና ኣይኮናን። ተስፋ ዝቆረጽና ሰባት ኣይኮናን። ተስፋ ስለ ዘለናስ ንኻልኦት ነተስፉ ሰባት ኢና። ጽግዕ ኢልካዮ ክርስትያንሲ ኣነ ብጣዕሚ እየ ዝግረም። እንተ ደኣ ብዛዕባ ሽግር ክዕለኒ ውዒሉሲ ተረዲእዎ ዶ ኣሎ እየ ዝብል። ክርስትና ክርስቶስ ተረዲእዎ ኣሎ ዶ? ዝገበረልና ዶ ይበዝሕ እግዚኣብሔር ዘይገበረልና? ዝገበረልና ሓቀይ? ዘይገበረልና ዝበሉ ሰባት ኣለዉ ድዮም? ኣሎ ድዩ ዘይገበረልና ዝብል? የለን። ኣብ ዘዳግም ምዕራፍ 32 ምስ ከድኩምሲ ኣንብብዎ ኣብ ገዛ ዋላ ካብ ቁጽሪ 29ሲ ሓያል ጸላኢ የብልናን፣ ጸላእትናስ ሰነፋት እዮም፣ እግዚኣብሔር እዩ ሓያል ዝብል ጽሑፍ ኣሎ። ስለዚ እንታይ ማለት እዩ? እቲ ናትና ንዛረቦ ዘረባ ከይተረፈ ምስ ኣዕሩኽትና ድዩ፣ ምስ መሳርሕትና ድዩ፣ ኣብ ደገ ንረኽቦም ሰባት ድዩ፣ ምስ ፈለጥትና ድዩ፣ ኣብ ዝኾነ ቦታ ንኸዶሲ ናይ ሰዓርቲ ዘረባ፣ ቋንቋናሲ ምዕሩይ ናይ ክርስትያናት ዝኾነ፣ ንሱ ክፍሊ ናይ ኣእምሮ፣ ንሱ ከሐድሶ ደሊ ኣሎ እግዚኣብሔር ማለት እዩ። ብዛ ዓመት እዚ እቲ ናይ ኮሚኒኬሽን ወይ ከዓ ናይ ልዝብ ኣብ ኣእምሮ ዝፍጠር ቋንቋታት ይኹን፣ ስነ ጽሑፋት ይኹን፣ ሙዚቃ ይኹን ክሕደስ ይደልዮ ኣሎ። መን ኣሎ ሃንድል መሳያ ዝብል ዝፈልጦ? ሙዚቃ፣ ናይ ሙዚቃ ሃንድል መሳያ ትፈልጥዋ ዲኹም? ሃንድል መሳያ ጉግል ግበርዋ ደሓን። ኣብ ዓለም ስጋዕ ሕጂ ተገርም ዝኾነት ናይ ክርስትያናዊት መዝሙር እያ። ኣብ ዓለም እየ ዝብለኩም ዘለኹ። Not talking about ኣብ ኤርትራውያን ኣይኮንኩን ዝብል ዘለኹ፣ ኣብ ኢትዮጵያውያን ኣይኮንኩን ዝብል ዘለኹ። ሃንድል መሳያ ብሙዚቃ ጥራሕ ክትግበር ከላ ኣብ ዝኾነ ቦታ ሰብ እንታይ ዝገብር መሰኩም? ኮፍ ኣይብልን እዩ በፍጹም። ኩሉ ሓፍ እዩ ዝብል። ሓቀይ? ከምዚ ዓይነት ሙዚቃ ዝምህዙ ሰባት ክህልውና እግዚኣብሔር ይደሊ ኣሎ። እግዚኣብሔር ይመስገን። ዘነቓንቕ፣ ሃሌሉያ፣ ብዙሕ ኣሎ ኣብ ዓለም ዘነቓንቕ። ተፈጥራዊ ዝኾነ እግዚኣብሔር ጸጋታት የቢ። በዓል ሞዛርት፣ በዓል ስትራቪንስኪ፣ በዓል መሊኦም ኣለዉ። ሹበርት፣ ኣዝዮም ዘደንቑ ሙዚቃ በቃ ክትሰምዖ ከለኻ ሲ እንታይ እዩ እዚ ትብሎ ማለት እዩ። ከመይ ገይሮም እዮም ሰሪሖሞ? እንታይ እዚ ኣብ ኣእምሮኦም ሲ ሕዱስ ኣእምሮ ሂብዎም እሞ እንታይ ይገብሩ ነይሮም? ንዕኡ ተጠቂሞምሉ ሓሊፎም። እምበኣር እግዚኣብሔር ኣብዚ ዓመት እዚ ሓድሽ ምስጋር፣ ሓድሽ መዝሙር፣ ሓድሽ ክሪኤቲቪቲ፣ ሓድሽ ፈጠራ ንኣምላኽ ዝኸውን፣ ሓድሽ ስነ ጽሑፍ፣ ሓድሽ ሙዚቃ፣ ሓድሽ ከምዚ ክንገብር ደሊ ኣሎ እግዚኣብሔር። ካብቲ ቀንጠመንጥስ ንውፃእ ኣሕዋት። ኣድኪሙና። መወዳእታ ዶ ይብሉ ኢኻ እዚ? ዶ ኢልካ ትኸይድ፣ ትኸይድ፣ ከምዚ ዶ፣ ከምቲ ዶ። ድሓር ትሪኦስ ኣበይ በጺሐ ሎሚ ዓመት እዚስ ኣበይ በጺሐ ተበልካስ፣ ዋ፣ ሓደ ሓደ ግዜስ እምቧ ተዘይመጽእ እባ ሓሸኒ። ከምኡ ዶ ትብሉ? ቀንጠመንጢ ኮለል፣ እዚ ኮለል ኢኻ ትብል። ኣዲኩምኒ? ሕጂ ውጽእ ኢልካስ ናብቲ ብሩህ ተስፋ። ተስፋ ጽውዓና እንታይ ምዃኑ እንዳፈለጥና። እንታይ? ዓይኒ ልቦናኹም። ክልተ ሰባት ኣለዉ መጽሓፍ ቅዱስ ዝገርሙኒ። ገሓዝን ኤልያስን። ገሓዚ ግኡዝ ናይ ኤልያስ እዩ ነይሩ፣ ካልኣይ ነገስት ምዕራፍ 6 ማለት እዩ። ኣብታ ዝነበርዋ ቦታ ሲ ብጸላእቲ ተኸቢቦም። ጸላእቲ ክብለኩም ከለኹ ኸዓ ጽቡቕ ገይሮም እዮም ከቢቦም። ሕጂ ኤልሳዕ ሲ ውጽእ ኢሉስ ፍርሂ የለዉ ገለ የለ። ፍርሂ ዝበሃል ዝተ የለ። እቲ ገሓዚ ምጽእ ኢሉ ጠፋእና። ብምንታይ ደኣ ክንወጽእ ኢና ኢልዎ። ሕጂ ጠፋእና። ከቢቦምና እንድዮም ጸላእቲ ኢልዎ። ሪኢኹም? እቲ ክልተ ዓይኑ ጥራሕ እዩ ገይሩ ነቶም ጸላእቲ ዝሪኦም ዘሎ። ኤልሳዕ ግን እቲ ናይ ውሽጣዊ ዓይኒ ብሩህ ስለ ዝኾነ፣ ነቶም ጸላእቲ ከቢቦሞም ዘለውስ፣ ንዕኦም ከኣ ዝኸበብዎም ሰራዊት ኣምላኽ ርእይዎ። መላእኽቲ ኣምላኽ። መላእኽቲ ኣምላኽ ከቢቦሞም ስለ ዘለዉ፣ ከምዚ ዘራይ ኣብ ገዛውትኻ ተለካ ቀደም፣ ዋ፣ ደሓን፣ እስኪ፣ እስኪ ገለ በለኒ፣ ኣሎ እንዶ እዚ፣ ኣሎ እንዶ እዚ እንዳበልካ ትኸይድ፣ ከምኡ በቃ ኣለዉ እዚኣቶም። ገለ ትንክፍ እሞ ብሉና ኣለዉ፣ መላእኽቲ ኣምላኽ እንድዮም። ኢኹም? እንታይ፣ ንምንታይ ርእይዎ? ዓይን ደሓር እንታይ ኢሉ ጸልዩሉ? ነቲ ግዙእ ገሓዚ፣ እቲ ልቦና ናይ ዓይኑስ እንታይ ክገብር? ክኽፈት እሞ ነቶም መላእኽትስ ክሪኦም። ጽልይ መሰበለስ ርኢ ተበሎምስ፣ ሕጂ መጺኡ፣ ሕጂ ነገር መጺኡ፣ ሕጂ ጽቡቕ ነገር ኮይኑ። ስዕረት የለን። ሕጂ እንታይ ዘሎ? ምስዓር እዩ ዘሎ። ክስዓሩ ዘይኮነስ ክስዕሩ እዩ ዘሎ። ደሓር ሸናዕ እንዳበልካ ክትወጽእ ሽግር የለን ማለት እዩ። ሪኢኹም? እቲ ናይ ምርኣይና፣ እቲ ናይ ኣእምሮና፣ እቲ ናይ ንገብሮ ነገር ናይ ኮሚኒኬሽን ሲ እንዳተሓደሰ እንተ ደኣ ከይዱ፣ ኣብ ህይወትና ብመንፈሳዊ ዕዉታት፣ ብምድራዊ እውን ዕዉታት ኢና ክንከውን። እቲ ራብዓይ ኣእምሮ ኢልዎ ዘሎ ክፍሊ ሒዝዎ ዘሎ፣ ብምኽንያት ንሓስብ ሰባት ክንከውን ይደሊ። ብምኽንያት ክንሓስብ ንኽእል ሰባት፣ ምኽንያት ዘለዎም፣ ሪዝን ኣውት ዝገብሩ ሰባት። ኣሕዋተይ፣ ክርስትያናት ኢራሽናል ክንከውን ኣይጸዋዕናን። ከምኡ ዝበሃል የለን። እዚ ኣብ ሓደ እዋን ዝኣተወና፣ ስጋዕ ሕጂ ሕንፍሽፍሽ ዘብለና ዘሎ ነገር እዩ። እዚ ሕብሩ እንታይ እንተኢለኩም እንታይ ትብሉኒ? ሕብሩ እንታይ እዩ? ኣጆኹም። እ? እዚ መንደቕ እዚስ ሕብሩ እንታይ እዩ? ኖ፣ ኖ፣ ኣይኮነን፣ ቀይሕ እዩ። ከምኡ ክብለኩም እኽእል ዶ? እንታይ ምበልኩም ንኸምኡ እንተዝብለኩም? እንታይ ኢኻ ትዛረብ ዘለኻ? እዚ ጻዕዳ እዩ ትብሉኒ፣ ሓቀይ? ሕጂ ክርስትያናት ኣመንቲ ስለ ዝኾንናስ ነዚ ጻዕዳ ሲ ቀይሕ ክንብሎ ኣይንኽእልን ኢና። እሱ እንታይ ዝበሃል? ኢራሽናል ቲንኪንግ። እንታይ ማለት እዩ? ወጻኢ ካብቲ ሪዝን ኣውት ንገብሮ፣ ካብቲ ኣእምሮና ምኽንያታዊ ዘለዎ ብዛዕባ ኣምላኽ፣ ኣምላኽ መን እዩ እንተኢልኩም ሲ፣ ኣምላኽ ከተረድእዎ ትኽእሉሉ ነጥቢ ንዘይኣማኒ ሪዝን ክህልወኩም ኣለዎ። ኣብ ኢሳያስ ሲ፣ ኣብ ትንቢት ኢሳያስ፣ እዚኣ ሕጂ መጽያ ብኣእምሮይ፣ ትንቢት ኢሳያስ ምዕራፍ 1፣ እንተ ረኺበያ እታ ጥቕሲ፣ ትንቢት ኢሳያስ ምዕራፍ 1፣ ከም ዝብል ቃል ኣሎ። እወ። እንታይ ኢልዎም እግዚኣብሄር? እዚ ገይረልኩም፣ እዚ ገይረልኩም ክብሎም ዝጸንሐሲ፣ ሕጂ እምበኣር እስራኤላውያን ንስኻትኩምሲ ሓደ ነገር ክብለኩም እየ ሕጂ ኢሎም። እግዚኣብሄር ይዛረብ ዘሎ። ሽዑ ምጹ ኢልዎም። እሞ እንታይ? ንሓድሕድና እንታይ ንግበር? ንማጎት ይብል እግዚኣብሄር። ሪዝን ኣውት ንግበር። ንስኻትኩም መርትዖታትኩም ኣቕርቡ። ኣነ ኸኣ እንታይ ክገብር እየ? መርትዖታተይ ከቕርብ እየ እሞ፣ እ? ሽዑ ክንርኢ ኢና መን ከም ዝስዕር። ኣቤት፣ ምስ እግዚኣብሄር እኮ ኣይዋፀኣካን እዩ። ግን እንታይ እዩ? ሪዝን ኣውት ንገብር ሰባት። ኣብ ሮሜ ምዕራፍ 12 ውርድ ኢልኩም ተኸይድኩም ቁጽሪ 3 ሲ እንታይ ኢሉ? ልዕሊ ልክዕ ዝኾነ ኣተሓሳስባ ከይህልወና ይምዕድ። እ? ካብ ክንየው እቲ ጽሑፍሲ ኣይትኺዱ። ቀዳማይ ቆሮንቶስ ምዕራፍ 4:6 ሓቂ፣ ካብዚ ዝተጻሕፈልና ጽሑፍ መጽሓፍ ቅዱስ ወጺናሲ ናብ ሃተውተው ኣይነእቱ። እግርናስ ናብ መሬት ንርገጽ። ኣነ ሕጂ ብዚ ህዋት እንዳተሳፈፍኩ ይከይድን እየ። እግረይ ክልተ ኣብ መሬት እዩ ረጊጹ ዘሎ ማለት እዩ። እግርና ኣብ መሬት ረጊጽናስ ንዛረብ ማለት እዩ። ተዲኩም ኣለኹም? ክነምጽእ ከለናስ እዚ መርትዖታት እኩብ ኣብ ኣእምሮና ክህልወና ዝኽእል መዓስ ይመስለኩም? መጽሓፍ ቅዱስ ብደንብ ጌርና እንታይ ምስ ንገብሮ? ምስ ንፈልጦ፣ ምስ ነጽንዖ፣ ምስ ነንብቦ፣ ምስ ንርድኦ እዩ። እንተዘይኮይኑ ሓደ ዋ ኣብ ዓለም ኣጋጠመኩም ንኾኑ እምበር ብጣዕሚ ምሁራትን ሊቅን ኣለዉ። ሙስሊምስ ኣለዉ፣ ኣስላም ኣለዉ፣ እምነት ዘለዎም ኣዝዮም ሊቃት። በዚ መጽሓፍ ቅዱስ ተመጺኦም ነዚ መጽሓፍ ቅዱስ ዘንብብዎ ጽቡቅ ገይሮም ሕቶ ኣምጹልካ። ክርስቶስ ተሰቒሉ እንታይ ማለት እዩ? ኣምላኽ ተሰቒሉ እንታይ? ኣምላኽ ተሰቒሉ እንታይ ማለት እዩ? ኣምላኽ ተሰቒሉ፣ ኣምላኽ እስኪ ስቀል፣ ሰብ ድዩ ኣምላኽ ይብሉኻ። እንታይ ነዚ ክትምልስዎ ክትክእሉ ኣለኩም ማለት እዩ። እንተዘይኮይኑ ከመይ ገይሩ እዩ እሞ ናብቲ ወንጌል ክመጽእ? ተረዲኩምና? ኣይንፍርሃዮ ማለት እዩ። ክነጽንዖ ሰለና ትሪኒቲ፣ ብዛዕባ ስላሴ እቲ ተዋሂብና ዘሎ ጥራሕ ማለት እዩ። ብዛዕባ መጽሓፍ ቅዱስ እንታይ እዩ መጽሓፍ ቅዱስ? ብዛዕባ ሓጢኣት ሕጂ እኮ ሽግር መጺኡ ዘሎ ጥቕሲ ይውፅእ ኣቢለ ሕልሚ ወይ ከዓ ራእይ ዶ ርኢ፣ ድሓር ሓንቲ ጥቕሲ የውፅእ፣ ገለ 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 ጥቕሲ፣ ከምዚኣ ጥቕሲ ንዓኻ ይበካ ኣለኹ ብለካ። ቧ። እታ ጥቕሲ ብዛዕባ እስራኤላውያን ትዛረብ ንዓኻ ይበካ ኣለኹ ብለካ። ዘይጽናዕካያ ተጸኒዕካ ብቐሊሉ ኢኻ ብቐሊሉ ትታለል ማለት። Be careful። ብሕልፊ እዚ ዘመን እዚ መጺኡ ዘሎ ሕጂ ወይ ኣቱኒ እዚ ዘይበሃል ሕሉፍ ሓሊፎም ኣብ ባንኪ ዝመልኡ ነቢያት መጺኦምና ኣለዉ። ገንዘብ ሕጂ ኣነ 3,000 እንተለዋንሲ 5,000 እግዚኣብሔር እትኢልካ ኣሎ ብሉኻ። እታ ባንኪ ጣዕ ተበልካያ ክፍት ተበልካያ ከዓ 5,000 ኣትያ ኣላ። ዋ፣ እዚ ዳ ዘገርም ነቢ እዩ። ዘገርም ነቢ መጺእኒ ኢልካ ሽዑ ዝበለካ ተኣዛዚ ኢኻ፣ ሽዑ ባርያ ኢኻ ትኾን ናቱ። ምክንያቱ ኢልካ ሓቂ ኮይና ኣላ ተወዲያ። ተጠንቀቑ ኣሕዋተይ፣ በጃኻትኩም ኣይንታለል። ኣብቲ ኣካውንት መሊኤልካ ኣለኹ እግዚኣብሔር ሪካ፣ እግዚኣብሔር ሲ ንመን ነቢ ኣካውንት መሊኤልካ ኢልዎ? እንታ ንኢሳያስ ድዩ ንኤርምያስ ድዩ? ከመይ እቲ ነገር? ጥንቃቐ የድሊ እዩ ማለት እዩ ኣሕዋተይ። ሪዝን ዘለና ሰባት፣ መጽሓፍ ቅዱስ ጥራሕ ንኸይድ ሰባት፣ ኣብ መጽሓፍ ቅዱስ ጥራሕ ሪዝን ኣውት ንገብር ሰባት፣ ኢራሽናል ዝኾነ ዘየለ ነገር ኣይነምጽእ፣ ኣይንፈላሰፎ፣ ዘይኮነ ነገር ኣይነምጽእ ማለት ትኽክል ዝኾነ ነገር ጥራሕ ንሓዝ። ሪዝን ኣውት ተዘይጌርና ብቐሊሉ ከታልሉና ክእሉ እዮም፣ ብቐሊሉ። እዚ ኸዓ ዘውፀና ነዚ መጽሓፍ ቅዱስ ጽቡቕ ጌርካ ምፍላጥ። ሓደ ሞርሞን፣ ናይ ሞርሞን እምነት ከክልተ ሰባት ድዮም ዝመፁ? ሓቀይ ዘይተጋጌ ክልተ ድዮም? ሓደ ከክልተ ድዮም ዝመፁ? ከክልተ ኳሕ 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 ኣቢሎም ኣበዮም ኣትዮም ተልኩሞም ኣብ ኣዝዩ ሊቕ ዝኾነ ናይ መጽሓፍ ቅዱስ ኣትዮም። ሕጂ መጺኦም ብዛዕባ ንግር መሰበሉ ሓራይ ድሓን ጽቡቕ ኣረዲእኩምኒ፣ ኦኬ ንዕመ በሉ እተው ኣትዩ ኣረድእ ኣቢልዎ። ከም ዝብል ድዩ እቲ መጽሓፍ? ከም ዝብል እብልዎ። እወ ንዓናይ ከምዚ እዚኣ ትብላ ዘለኻ ኸ ንዓኻ ረድአካ እዚኣ። ሕጂ እቲ መጀመርያ መቸም ኢጎ ትበሃል ነገር ኣላና ድያ ሓቀይ? ተበቱ ኮይና ኣላ ድያ እሳ? ኣይሳ ክትወፅእ ደልያ እግዚኣብሔር። ኢጎ ትበሃል ነገር ኣላ። ኣይሰዓርኒ ገለ ትብል ነው። ኣይሰዓርን እየ ሕጂ ዝበሃል ነገር፣ ደሓን፣ ደሓን፣ ንሕና ርግፀኛታት ኢና ኢሎም ከይዶም። ግን ኣብ ኣእምሮኦም ግን ዕረፍቲ ስኢኖም። ድሓር ነቲ ናቶም ዝለኣኾም ሰባት መሰምፅሉ፣ ኖ፣ ኖ፣ እዚ ከጋግየኩም እዩ። ኖ፣ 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 ከይትኸዱ፣ ከምኡታት ተረኺብኩም ውፁ። ምኽንያት እንታይ ደኣ ክብሎ? ከምኡ ክብል ዝኽእል። ምክንያቱም ምስ ሓያል እንዲዮም ገጢሞም። መጽሓፍ ቅዱስ ዝፈልጥ ሪኹም? ክትፈልጥዎ እንተ ደኣ ፈሊጥካዮ መጽሓፍ ቅዱስ ጽቡቕ ጌርካ ተጽኒዕካዮ፣ ናይ ምትላል ዘለካ ዓቕሚ እግዚኣብሔር ከኣ ይረድአካ እዩ። ነቲ ቃሉ ሲ ኣብ መዝሙር 119 እንተኸይድኩም፣ ነቲ ቃሉ እንተ ደኣ ብሓቂ ተፍቅሮ ኾንካ፣ እግዚኣብሔር ናይ ምግላጽ፣ ናይ ጥበብ፣ ናይ ምብራህ ይህበካ እዩ። ናፍቖት ናይቲ ቃል ተለካ ማለት እዩ። እግዚኣብሔር ይመስገን። እታ ሓምሸይቲ ሃቐና እያ። ኣብ ውሽጢ እምሮና ሃቐና ዝበሃል ክፍሊ ኣሎ። ብእንግሊዝኛ እንታይ ዝበሃል ሃቐና? ሞቲቬሽን። ንሓደ ነገር ንኽንገብርሲ ዝደፋፍአና ሓይሊ። ሃቐናና ጥዑይ እንተ ደኣ ዘይኮይኑ፣ እንተ ደኣ ዘይተሓዲሱ፣ ኩሉ ንገብሮ ነገር እግዚኣብሔር ኣይቅበሎን እዩ። ማቴዎስ 6 ንዑናይ። ወንጌል ማቴዎስ ምዕራፍ 6። ሕጂ ፈሪሳውያን እዩ ዝዛረቦም ዘሎ። እግዚኣብሔርስ ንፈሪሳውያን ይዛረቦም ኣሎ። ፈሪሳውያን መጽሓፍ ቅዱስ ዝፈልጡ እዮም፣ ብሉይ ኪዳን ጽቡቅ ገይሮም ዝፈልጥዎ እዮም። እንታይ ኢልዎም? ጽድቅኹም ኣብ ቅድሚ ሰብ ምእንቲ ክትረኣዩ ከይትገብሩ እንታይ ግበሩ? ተጠንቀቑ። እንተዘይኮነስ ኣብቲ ኣብ ሰማይ ዘሎ ኣቦኹም ዓስቢ የብልኩምን። እምበኣርከ ንስኻ ክትምጽውት ከለኻ፣ ከምቲ እቶም ግቡዛት ብሰብ ምእንቲ ክነኣዱ ኣብ ኣባይቲ ጸሎትን ኣብ ኣደባባያትን ዝገብርዎ፣ ኣብ ቅድሜኻ መለኸት ኣይተነፍሕ። ይምጽውቱ ነይሮም ድዮም እዞም ሰባት እዚኦም? ይጾሙ ነይሮም ድዮም? ይጽልዩ ነይሮም ድዮም? ሃቐንኦም ቅኑዕ ስለ ዘይኮነ ግን እግዚኣብሔር ኣይተቐበሎም። ንምንታይ ይመስለኩም? እቲ ሃቐና ኣብኣ ገሊጹ ኣሎ። ብሰብ ምእንቲ ክነኣዱ፣ ጭብጨባ ናይ ሰብ ክረኽቡ ማለት እዩ። እቲ ዝገብርዎ ዘለዉ ሃቐናሲ ንዓይ ዘይኮነስ ሰብ ምእንቲ ክንእዶም ኢሎም እዮም ዝገብርዎ። እምበኣር እግዚኣብሔር ኣብዚ ዓመት እዚ ክሐድሶ ደልዩ ዘሎ ሃቐናና እዩ። ንገብሮ ነገር ዘበለ፣ ጸሎት ድዩ፣ ምጽዋት ድዩ፣ ዕሽር ድዩ፣ ዝኾነ ዓይነት ናይ ምዕራይ ንገብሮ፣ ውሽጥናስ ስሩዕ ኮይኑ፣ ውሽጥኻ ስራዕ ዝበሃል ነገር ነይሩ ቀደም። ውሽጥናስ ንኣምላኽ ስሩዕ ኮይኑ ክንገብሮ፣ ንጽህናን ግርህነትን ዘለዎ ንኣምላኽ ዝኸብር ማለት እዩ። እዚ ክፍሊ እዚ ናይ ኣእምሮና ሒዙ ዘሎ እንተዘይተሓዲሱ፣ ተጾምና፣ እንተጸለና፣ ሰዓታት ተጥፋእና፣ ድኻም እዩ እምበር እግዚኣብሔር ዓስቢ የብሉን። ከማይ ኢልዎም ኣብዚኣ ታሕቲ ውርድ ምስ በልኩ እውን ናይ ጸሎት ዝዛረቦም እዩ። መለኸት ፋምፋም እንዳንፋሕና ኣይኮናን ንገብር ማለት እዩ። ኢኹም? ተሃቐና ይዛረብ ዘሎ። ሕጂ ማለት ብሕብረት ኣብዚ ምጽላይና ኣይኮነን ዛረብ ዘሎ። ብሕብረት እኮ ኣብዚ ምጽላይና ኣይኮነን እግዚኣብሔር ዝጸልኦ። ዝጸልኦ ግን ሎማዓንቲ ዝጸለኽዎ ጸሎት፣ ማይ ግድነስ፣ ተኣምራት ገይረ ነዞም ሰባት ኣብዚ ዘለዉ፣ ሓደ በቲ ዝሓመመ እግሩ በቃ ጣዕ ተበልክዎ ተፈዊሱ። በዚ መን ይፈዋሲ? እዛ ዘረባ ግን ዝዛረባ ዘለኹ መን ይፈዊስ ዝብል ዘሎ? ሲራክ። ንሓሪ መሰበለ እንታይ ክብሎ? ኣሃ፣ ንስኻ እምበኣር ወሲድካያ እታ ክረዲት። እግዚኣብሔር ከዓ ክብሩ ዝወስደሉ ሰብ ኣይፈቱን እዩ። ሕጂ ሃቐናና ምዕሩይ ክኸውን፣ ጽሩይ ክኸውን እግዚኣብሔር ክሕደስ ዝደልዮ ኣሎ እግዚኣብሔር። ኣነ ኣይኮንኩን እዚኣ ተዋህበትኒ እየ ዝዛረበኩም ዘለኹ። እታ ሻድሸይትን ናይ መወዳእታን፣ ዝሓዝናዮ ጥበብ፣ ምስትውዓል፣ ፍልጠት ፍትሾ ደልዩ ኣሎ እግዚኣብሔር፣ ክሕደስ ደልዩ ኣሎ። ኣየናይ ጥበብ ኢና ሒዝና ዘለና? ጥበብ፣ ናይ ዓለም ጥበብ ኣሎ ኣሕዋተይ። ብኡ ዋላ እቲ ዝለዓለ ጥበብ ክትበጽሑ ትኽእሉ ኢኹም። ኣብ ዓለም ዝወሃበኩም ጥበብ ኣሎ። ሕጂ እግዚኣብሔር እቲ ናይ ዓለም ጥበብ ፈጺምካ ኣይትጥቀመሉ ዘይኮነ ዝብለካሲ፣ ምኽንያቱ በዓል ዳንኤል ራእይዎ። ኣነ እቲ ናይ ጣኦት ሓደራ ማት ከማይ እንተኾይንኩም፣ እቲ ናይ ጣኦት ሽም ኣይጽውዖን እየ። ሚሻኤል፣ ኣናንያ፣ እንታይ ሳልሳዮም ከ? ኣዛርያ። እዚ ናይ እግዚኣብሔር ዝሃቦም፣ ናይ እግዚኣብሔር ስም ዘመልክት እዩ። ዓብድኔጎ፣ ሲድራቅ፣ ሚሳቅ፣ እሱ ናይ ጣኦት ነቡከደናጽር ዝሃቦም ንጣኦቱ ክብል እዩ ማለት እዩ። እሱ ግደፍዎ። ሚሻኤል፣ ሃናንያ፣ ኣዛርያን ዳንኤልን ተማሪኾም ምስ ከዱ፣ ኣብቲ ዘለዎ ዓዲ እንታይ እዮም ኣጽኒዖም? እንታይ እዮም ተማሂሮም? ናይ ባቢሎናውያን ትምህርቲ ብደንቢ እዮም ተማሂሮም። ሞሱ ምምሃርና ኣይኮነን ጸገም፣ ኣተግቢሮሞ ግን ንዑ ኣብ ህይወቶም ብኡ ተመላሊሶም። ቤት ትምህርቲ ትኸዱ፣ ኢቮሉሽን ትመሃሩ ዶ ይትመሃሩ? ተማሂርኩሞ ዶ? ሕራይ። ኢቮሉሽን ትኸዱ ትመሃሩ ዶ ይትመሃሩ? ኣይተማሂሮሞ ምሽ? ሕጂ ኢቮሉሽን ትመሃር፣ ከምዚ ትመሃር ትሰምዖ ኢኻ ዘለኻ እቲ ኢቮሉሽን። ግን ብተግባር ከይድካሲ፣ እግዚኣብሔር የለን። ፍጥረት ኩሉ ክፍጠር ከሎስ፣ ፍጥረት ክፍጠር ከሎስ ካብ ህበይ መጺኡ፣ ህበይ ዝመስል ደሓን ኤፕ ንበሎ፣ ካብኡ መጺኡ ኢልካ ትዛረብ ዲኻ? ኣይትዛረብን ኢኻ ማለት እዩ። ጅሪኹም እቲ ፍልጠትና፣ እቲ ጥበብና፣ እቲ ምስትውዓልና እግዚኣብሔር ክሕድሶ ደሊ ኣሎ። ፍቓደኛታት ዲና? እዚኣ ኢልና ግዜ ከይረኣኽዋ ትኸይድ ኣላ። ኣብዚኣ ክንውድእ ኢና። ቀዲመ ግን ተዓንቲ ወይ ዝበልኩዋ ጥቕሲ ክበኩም እሞ ጸሎት ጸሊና ነዚ ዓመት እዚ ናይ ምሕዳስ ዘመን ክኾነልና ናብ እግዚኣብሔር ክንቀርብ ኢና ማለት እዩ። ኣብ ትንቢት ኤርምያስ ምዕራፍ፣ ደጉዓ ኤርምያስ ይቕረታ፣ ምዕራፍ 5 ቁጽሪ 21። እስከ ምሳይ በልዋ። ንእግዚኣብሔር ኣብ ቅድሜና ከም ዝሰምዐና ዘሎ እዛ ቃል እዚኣ እንዳተዛረብና፣ ጎይታዬ፣ እንድዒ ዝሒልኩምኒ ኣይሰማዕኩም፣ ሕጂ እውን ዝሒልኩምኒ። ጎይታዬ፣ ናባኻ ምለሰና፣ ንሕና እውን ንምለስ፣ ንመዓልትታትና ከምቲ ናይ ቀደም ሓድሶ። ይኾነልና ዶ? ኣሜን። እግዚኣብሔር ይባረኽኩም። ተባረኹ። ወዲ ኣለኹ እቲ ዝመርሐና። ሃሌሉያ። እግዚኣብሔር ተዛሪበና ኣሎ። ኣምላኽ ተመስገነ ይኹን። እግዚኣብሔር ይባርካ ሲራክ ሓውና። ምስቲ ግዜና ከይዱ ዘሎ ሓፂር ጸሎት ጸሊና በረኸት ተቐቢልና ንቤትና ክንከይድ ኢና። እግዚኣብሔር ዝተመስገነ ይኹን። ኣብ ሰማይና ምድርን ምሉእ ምልኪ ዘለካ እግዚኣብሔር ጎይታ ሰራዊት፣ ደጊምና ነመስግነካ፣ ተመስገን። ብቓልካ ጌርካ ተዛሪብካና ኣለኻ። ኣእምሮና እግዚኣብሔር ብምሕዳስ ክልወጥ እግዚኣብሔር እቲ ዝሃብካና ነጥብታት ኣመለኻኽታና ድዩ ኮሚኒኬሽና ድዩ እግዚኣብሔር ምኽንያት ድዩ ኩሉ እቲ ዝሃብካና እግዚኣብሔር ብዘደንቕ ኣብዚ ዘሎ ቅድሚና ግዜያት እግዚኣብሔር ክትቅይሮ ኣብ ህይወትና ተመኪርናዮ ዘይንፈልጥ ኤክስፒሪየንስ እግዚኣብሔር ክኸውን ኣብ ቅድሜኻ ንቐርብ ኣለና። ወኣምላኽ ተሪፉ ዘሎ ዘመናትና ኩሉ እግዚኣብሔር እስኻ ተረከቦ። ሕጂ ድማ እግዚኣብሔር ካብዚ ወፂና ናብ ቤትና ክንከይድ ከለና እግዚኣብሔር መላእኽትኻ ዓጂብካ እግዚኣብሔር ኩሉ እቲ ዝወሰድናዮ በረኸት ብምንጥሉ ዝሓስቡ ብስም ኢየሱስ ክርስቶስ ስም ዝተወገዙ ክኾኑ እግዚኣብሔር ንጽሊ ኣለና። ኩሉ ክብሪ ንዓኻ ይኹን ብስም ኢየሱስ ክርስቶስ ስም ኣሜን። በረኸት ኣምላኽ ተቐበሉ ኩልኻትኩም። የእድል። ሃሌሉያ። እግዚኣብሔር ይባርኩምን ይሓልኹምን። እግዚኣብሔር ገጹ ይምለሰልኩምን ጸጉኡ ድማ ይሃብኩም። እግዚኣብሔር ምድቃስኩምን ምእታውኩምን እግዚኣብሔር ይሓሉ። እግዚኣብሔር ኣብ ትኸድዎ ዘበለ መጎስ ይሃብኩም። እግዚኣብሔር ኩሉ ሳዕ ንዑ ትጥምትሉ የዒንቲ እግዚኣብሔር ልቦና እግዚኣብሔር ምስትውዓል ይሃብኩም። እዚ በረኸት እዚ ብስም ኣብ ወልድ መንፈስ ቅዱስ ኣብ ነፍሲ ወከፍኩም ይኹን ብስም ኢየሱስ ክርስቶስ ስም ኣሜን። ፕሮግራምና ወዲእና ኣለና። ብሰላም ናብ ቤትና ንኸይድ። faces. Oh, miss you guys. Their brown skin, their curly hair. Every single one of them. Oh, I miss all my kids. It's been like what? Since how many Sundays ago? Like many, many, so many Sundays. So many Sundays. But look at us this Sunday. Look at us this Sunday. We have a great service, though. We're here, Lord. We have a great service, online service for you guys. God gave us this chance. Why not use it? Yeah, so we have worship coming up next, and then we have a great preaching. Yep. So stay with us, be with us. Worship with us, pray with us. They say sometimes you win some, sometimes you lose some. And right now, right now I'm losing bad. I've stood on this stage night after night, reminding the broken it'll be alright. But right now, oh, right now I just can't. It's easy to sink when there's nothing to bring me down. But what will I say when I'm held to the flame like I am right now? I know you're able and I know you can save through the fire with your mighty hand. But even if you don't, my hope is you alone. They say it only takes a little faith to move a mountain. Well, good thing a little faith is all I have right now. But God, when you choose to leave mountains unmovable, oh, give me the strength to be able to sing, "It is well with my soul." I know you're able and I know you can save through the fire with your mighty hand. But even if you don't, my hope is you alone. I know the sorrow and I know the hurt would all go away if you just say the word. But even if you don't, my hope is you alone. You've been faithful, you've been good all my days. Jesus, I will cling to you, come what may, 'cause I know you're able. I know you can. I know you're able and I know you can save through the fire with your mighty hand. But even if you don't, my hope is you alone. I know the sorrow and I know the hurt would all go away if you just say the word. But even if you don't, my hope is you alone. It is well with my soul. It is well, it is well with my soul. Letting go of every single dream, I lay each one down at your feet. Every moment of my wandering never changes what you see. I've tried to win this war, I confess. My hands are weary, I need your rest. Mighty warrior, king of the fight, no matter what I face, you're by my side. When you don't move the mountain, I as I cry out to you. I will trust, I will trust, I will trust in you. Truth is, you know what tomorrow brings. There's not a day ahead you have not seen. So in all things be my life and breath. I want what you want, Lord, and nothing less. When you don't move the mountains, I'm needing you to move. When you don't part the waters, I wish I could walk through. When you don't give the answers as I cry out to you, I will trust, I will trust, I will trust in you. You are my strength and comfort. You are my steady hand. You are my firm foundation, the rock on which I stand. Your words are always higher. Your plans are always good. There's not a place where I'll go you've not already stood. When you don't move the mountains, I'm needing you to move. When you don't part the waters, I wish I could walk through. When you don't give the answers as I cry out to you, I will trust, I will trust, I will trust in you. When you don't move the mountains, I'm needing you to move. When you don't part the waters, I wish I could walk through. When you don't give the answers as I cry out to you, I will trust, I will trust, I will trust in you. I will trust in you. Wow, that worship was great. Amazing worship. I love that. I hope you guys enjoyed that, really. You guys enjoyed that worship. And now we have an announcement. So we just wanted to let you guys know that Zoom meetings and, like, Bible studies are still happening. We have our Tuesdays for ages 6 to 8 are still happening at 6:30, correct? Sunday lessons. And then for 9 to 12, it's happening on Mondays from 7 o'clock. And then for ages 12 and up, there are classes. 13 and up. 13 and up? Yep. Oh, yeah. 13 and up. My bad, I forget my class. 13 and up is 7 p.m. on Thursdays. We really want everyone to be there because we don't get Sundays. So why not we see each other face to face on Thursdays? Right, You know? and get our lessons in. Get our lessons in. Hey guys, I'm just here to share with you the Word of God. It's something that's been in my heart this couple weeks. So before I start sharing with you, I'm going to start with a little prayer. So let's pray. Lord Jesus, I thank you for this day. I thank you for everything, Lord. Lord, I ask that with this message, many hearts will be touched and that your Spirit will go and fill each and every body that hears this message, Lord. Let it bear fruits, Lord. And I ask that your peace, your joy, Lord, be with all of us. In Jesus' name I pray. Amen. So what I wanted to share with you is from 2 Kings chapters 18 and 19, and it's about King Hezekiah. So King Hezekiah began to rule over Judah when he was just 25 years old, and he did what was pleasing in the Lord's eyes and walked righteously with the Lord as he was ruling over the country, just like King David. He removed the pagan shrines, he smashed the sacred pillars and cut down the Asherah poles. And it says in 2 Kings 18:6, he remained faithful to the Lord in everything, and he carefully obeyed all the commands the Lord had given Moses. So he kept walking this way throughout his time, and then in his fourth year, the king of Assyria attacked Samaria, and he began a siege over it. And at that time, the king exiled the Israelites to Assyria, placing them in colonies by the Habor River in Gozan. Then again, in his 14th year of reign, the king of Assyria came to attack the fortified towns of Judah. and conquered them as well. So then what King Hezekiah did to calm King Assyria was he decided to pay him tribute money so he could withdraw. And King Assyria asked for a huge settlement of 11 tons of silver and 1 ton of gold. So to get all of this, King Hezekiah decided to strip away from the doors of the Lord's temple and from the door's posts he had overlaid with gold and gave it all to the Assyrian king. So even while he did this, nevertheless, the king of Assyria summoned King Hezekiah, and he sent his officials, and they received this message from King Assyria. And it says this, "Then the Assyrian king's chief of staff told them to give this message to Hezekiah. This is what the great king of Assyria says. What are you trusting in that makes you so confident? Do you think that mere words can substitute for military skill and strength? Whom are you counting on that you have rebelled against me? On Egypt? If you lean on Egypt, it will be like a reed that splinters beneath your weight and pierces your hand. Pharaoh, the king of Egypt, is completely unreliable, but perhaps you will say to me, 'We are trusting in the Lord our God.'" But isn't he the one who was insulted by Hezekiah? Didn't Hezekiah tear down his shrines and altars and make everyone in Judah and Jerusalem worship only at the altar? So when King Hezekiah heard all of this, he tore his clothes and he went into the temple of the Lord, and he sent his advisor to the prophet Isaiah to let him know that today was the day of trouble, insults, and disgrace. And the prophet of the Lord assured him that he shouldn't be disturbed by this blasphemous speech from the Assyrian king's messengers, and that the Lord himself will move against King Assyria. So before the king left, then he sent this message to King Hezekiah again, and the message says, "Don't let your God in whom you trust deceive you with promises that Jerusalem will not be captured by the king of Assyria. You know perfectly well what the kings of Assyria have done, but wherever they have gone, they have completely destroyed everyone who stood in their way. Why should you be any different? Have the gods of other nations rescued them? Such nations of Gozan, Haran, Rezeph, and the people of Eden who were in Telassar. My predecessors destroyed them all." So after Hezekiah read this, then he went up to the Lord's temple and prayed this prayer. "O God of Israel, you are enthroned between the mighty cherubim. You alone are God of all the kingdoms of the earth. You alone created the heavens and the earth. Bend down, O Lord, and listen. Open your eyes, O Lord, and see. Listen to the king's words of defiance against the living God." So right after this prayer, then, the Lord spoke to Isaiah, and he sent this message to Hezekiah. And then Isaiah, son of Amoz, sent this message to Hezekiah. "This is what the Lord, the God of Israel, says. I have heard your prayer about King of Assyria, and the Lord has spoken this word against him. The virgin daughter of Zion despises you and laughs at you. The daughter of Jerusalem shakes her head in derision as you flee. Whom have you been defying and ridiculing? Against whom did you raise your voice? At whom did you look with such haughty eyes? It was the Holy One of Israel. By your messengers you have defied the Lord. You have said, 'With my many chariots I have conquered the highest mountains, yes, the remotest peaks of Lebanon. I have cut down its tallest cedars and its finest cypress trees. I have reached its furthest corners and explored its deepest forests. I have dug wells in many foreign lands and refreshed myself with their water. With the sole of my foot I stopped all the rivers of Egypt. But have you not heard? I decided this long ago. Long ago I planned it, and now I'm making it happen. I planned for you to crush fortified cities into heaps of rubble. That is why their people have so little power and are so frightened and confused. They are so weak as grass, as easily trampled as tender green shoots. They are like grass sprouting on a housetop, scorched before it can grow lush and tall. But I know you well, where you stay and when you come and go. I know the way you have raged against me, and because of your raging against me and your arrogance, which I have heard for myself, I will put my hook in your nose and my bit in your mouth. I will make you return by the same road on which you came." So after the Lord said this, then the angel of the Lord went that same night and killed 185,000 Assyrian soldiers, and the king of Assyria then broke camp and went back. So we learn a lot from this story. So at the beginning, we see that King Hezekiah was walking righteously with God. Like, he did everything that was pleasing to God, and he walked faithful, and he was faithful in everything that he did. So relating this to us, we may feel as though we are walking righteously with God. And actually, we may be walking with God righteously, doing everything that pleases Him and being faithful in all that we do. And still, we may find troubles surrounding us, just like Hezekiah, you know, even though as he kept walking in this way, the king of Assyria still came to siege over the city that he was ruling over. And just like that, the enemy can try to come and trouble us and just do plain evil things in our lives to make us, you know, just not be as joyful and, like, as what God would want us to be. Because even in 1 Peter 5:8, it says, "Stay alert, watch out for your great enemy, the devil. He prowls around like a roaring lion, looking for someone to devour." So the devil is always surrounding us, trying to come at us. But what should we do when that is happening, when we are in trouble, when we are facing troubles in this time and in our lifetime? What should we be doing? So going down a little bit, going back to the story, what Hezekiah tried to do was fix the problem on his own. He was trying to make arrangements with King Assyria and, like, make a settlement. You know, he even stripped from the Lord's temple. Instead of going into the temple and praying, he stripped the gold from the temple to give it to him. But that doesn't work. And for us too, you know, trying to solve problems on our own, trying to fight the enemy on our own is not going to work, because us, without the Holy Spirit, without Jesus on our side, we are simply nothing. And so the more we try to do it on our own, it's just not gonna work. And we see that in the story. It says, "Nevertheless, the king of Assyria still went and did whatever he wanted to do." So yeah, so trying to figure it out on our own clearly didn't work for Hezekiah. So what he then decides to do is he tries to seek the Lord's help finally. And then we see that he went to the prophet Isaiah, and the prophet Isaiah, you know, assured him that he shouldn't be disturbed by this blasphemous speech and that the Lord himself would move against him. So that's the same thing that we need to do. And then even going a little down, what King Hezekiah did is, after the king Assyria kept, you know, mocking our God and him, what he decided to do was go into the Lord's temple himself and pray unto God. And he lifted up his eyes unto the Lord and seeked God's face for a solution. And that's exactly what we need to do. We need to go into our inner room and seek the Lord's face, because God is ultimately in control, as we even see in this story. He is ultimately in control, so the only thing that we need to do is seek his face. You know, he prayed, he said, "Oh God," right here, he said, "Oh Lord, open your eyes, O Lord, and listen. O Lord, and see. Listen to these words of defiance against the living God." And that's exactly what we need to do, is pour our troubles and pour our prayers onto God. Because once the enemy is trying to attack us and come in our way, it's defying God as well, because we are children of God. And so anything that we are coming in the name of the Lord, because we are here because of God. So if he is trying to come at us, then he is coming at God, because the Lord has, you know, paid a great price to bring us into his kingdom. And so if we are touched, then the Lord is touched. So if he is defying us, then he is defying our God. And our God is one not to mess with. And so as he prayed that, right after that prayer, this is actually my favorite part, is the prophet then came to Hezekiah with a message from the Lord rebuking the king of Assyria. Right then and then, the Lord spoke to Isaiah, words of rebuking towards King Assyria. And it says this. I'm gonna read what the Lord said. He said, "But I know you well, where you stay and when you come and go. I know the way you have raged against me, and because of your raging against me and your arrogance, which I have heard for myself, I will put my hook in your nose and my bit in your mouth." So it says, the Lord knows. He said, "I know you well, where you stay and when you come and go." So there's nothing that the enemy can actually do without the Lord's knowledge. So anything that he does is because God actually let him. So that's what we need to understand, that ultimately that the Lord is in actual control of every single thing that happens in our lives. Okay? And so it only takes literally just one word for him to say and it's done. Like, there's nothing that can stop the Lord. That's the kind of God we serve. And when we understand that and put that into practice and pray and, you know, then we're gonna see, like, mighty changes happening in our lives. So that's what we need to do. Yes, he's quick to come to our rescue, and all it takes is just one word. So like, the final things I want you guys to take from this is that I want you to understand that the Lord sees and hears our enemies rivaling against us, and he is in control. So like, I want you guys to know that the Lord is in control of every single thing that happens in our lives. He knows where they come and he knows where they go. So all really it takes is for us to seek him, and once he says, it's done. So that is what I want you guys to take from this, and just put that into practice, like, any troubles that we may go through, instead of just trying to figure it out on our own, you know, like, we have a mighty God, and he's not like the God that has ears but doesn't listen, has eyes but doesn't see, has a mouth but doesn't speak. He sees, he hears, and he listens. So when we have problems, you know, let's go to him. And not just in times of trouble, but at all times. But, like, I just want you guys to know that he is on your side. The story and the message that I have shared with you guys is from 2 Kings chapters 19 and 18. So you guys can go and read that verse and just learn from God himself. So yeah, may God bless you, and I'll do a closing prayer. Lord, we thank you for your word. We thank you for you are a living God who sees, who hears, Lord, and who speaks, Lord, and speak to us, Lord, and we just thank you for being our God and for choosing us and for making us your chosen generation, Lord. And I ask that you just be with